ናባይ ትምጹኒ ብሉለይ ዑምቂ ባሕሪ፣ ሓሳረይ ርሄ እንዴ ስለዛ ፍቕሪ፣ ብኣሃዝ ዘይትመን ዘይሽነን ብዋዛ፣ ዋጋ ከፊለ እንዴ ተጸሚመ ቃንዛ፣ ደጊም ሕጂ ሰተት የለን ምልኪ በይነይ ኣዛ ብሌን። ገለ ፍያሜታ፣ ገለ ፍዮሪና፣ ሓደ ጓል ኣስመራ ዘርከበ ሳሊና። እልበይ በሉ እቲ ቃላት ብሌን ዓይነይ ንምዝማም፣ ከመይ ደሞ ዛናተይ ዘኸም ልበይ ደመተይ፣ ዘረባ ጓና ኣይበጽሕ እዝና፣ እዛ ናተይ ዕምበባ የላን ኣብ ቀረባ፣ ኦሮማይ ኦሮማይ ርሳስ የላን ኣብ ቀረባ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክምንዛዕ ዓቕሊ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም ከምዛ ትበላሊ። ኣብ ፍቕራዊ ዓለመይ መን እዩ ረብዮ ኣብ ቅድመይ? ይስጣሕ እምበር ቅድሚኣ ድፍእ ይብል ክንደኣ። ዝሓመላ ትሞተለይ ከም ኣመላ፣ ከምቲ ኣመለይ። ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ጉዝጓዘይ። ንሳ ማለይ ክብረተይ፣ እዛ ምድራዊት ገነተይ፣ ቅበጽዋ በጃኹም ከምታ ትወላዲት። ኣብ ፍቕራዊ ዓለመይ መን እዩ ረብዮ ኣብ ቅድመይ? ስጣሕ እምበር ቅድሚኣ ድፍእ ይብል ክንደኣ። ጎነይ እያ ኢደ እግረይ፣ እንኮ ምኽንያት እዛ ምንባረይ። ንሳ እያ ወልወለይ፣ ንሳ እያ ወልወለይ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት፣ ዜና፣ ሓበሬታ፣ ትንተና ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ድማ ብኽብሪ ንዕድመኩም። ከም ወትሩ ላይክ ግበሩ፣ ሼር ግበሩ፣ ሰፖርት እናገበርኩም ናብዚ መደብና ንኽትኣትዉ ንዕድመኩም። ናትኩም ሓሳብ፣ ናትኩም ደገፍ ድማ ነዚ ቻነል የሀብትሞ። ከም ወትሩ ስለቲ ኩሉ ትገብሩልና ሓገዝ ድማ ነመስግነኩም። ናይ ሎሚ ሰፊሕ፣ ዓሚቕ፣ ኣገዳሲ ስለያዊ ሓበሬታ እንኮላይ ኢና ክንሰምዕ። ስለዚ መጀመርያ በቲ ጎረቤትና ክንጅምር ኢና። ኣብ ናይ ራሽያ ዩክሬን ድማ ኣገዳሲ ምዕባለ ስለ ዘሎ ጽንሕ ኢለ ከስምዓኩም እየ። Let's go. Call the country that says it's dying of thirst while pouring billions into artificial rivers, yacht marinas, and luxury desert cities. Egypt claims water poverty, but its actions, they tell a different story. Hi, I'm Jalani Tesfaye, and this is Analytica Today. The Nile dispute for years, but now a new twist. Egypt, the loudest voice in Nile water መቸም ኣብ መንጎ ኢትዮጵያን ግብፅን ዘሎ ሓደ ዘይፍታሕ ግድል እንድዩ። ኩሉ ግዜ ምስ ተሰሓሓቡ፣ ኩሉ ግዜ ምስ ተኻሰሱ፣ ኩሉ ግዜ ምስ ተተፋነኑ እዮም። ሕጂ ድማ ኢትዮጵያ ሓደ ዓብዪ ክሲ ኣብ ልዕሊ ግብፂ፣ መቸም ኣትሊስት ፕሮፓጋንዳ ጀሚሮም ኣለዉ። ግብፂ ዓበይቲ ከተማታት፣ ሓድሽ ከተማ፣ ሓድሽ ትሕተ ቅርፂ፣ ማይ ውሒድን እናበለት ከላ ሰፊሕ ሕርሻታት ትገብር ከም ዘላ። ስለዚ ንሕና ንዓድና እቲ ኣባይ ከይንጥቀመሉ፣ ንሳቶም ግን ኪኖ ምስታይ ንጎረሮና ዝብልዎ ዘለዉ ንኻልእ ዓበይቲ ምዕባለታት ይጥቀምሉ ኣለዉ ብምባል ዓቢ ክሲ ወይ እውን ምስሕሓብ ኣብ መንጎ እዞም ክልተ ሓይልታት ቀጻሊ ዝቕጽል ኣርእስቲ እውን ስለ ዝኾነ፣ እቲ ጉዳይ ናይ ኣባይ፣ እዚ ናይ ኒል ጉዳይ ናይ ክልቲአን ሃገራት ኩሉ ግዜ ኣብ ምስሕሓብ ምስ ሃለዋ እየን። ኣብዚ ለንቀነ ድማ ግብፂ ፕሮጀክት ናይቲ ሓድሽ ከተማ ትሃንጾ ዘላ ካብቲ ኒል ብካናላት ወሲዳ ክትወስድ ምዃና ዝገልጽ ሓበሬታ ይወጽእ ይመስለኒ። ከጉርዑ ደልዮም ኣለዉ። ናይዚኣቶም እኮ ስለምንታይ ድና ነምጽኦ? ምስ ግብፂ ዘለዎም ሽግር ንዓና ዝምልከት እኮ ኣይኮነን ነይሩ። ካብ ዓዶም ማይ ኮይኑ ዝኸይድ፣ ብሩባ ዝኸይድ፣ ዲጋ ናቶም መሊኡ ሩባ ኮይኑ ንዝኸይድ ብዛዕባኡ ዝዛረቡ፣ ናይ ካልእ ልኡላዊ ማይን መሬትን ንኽወስዱ፣ ባሕርን ንኽወስዱ ስኽፍ ዘይብሎም ህዝቢ ብምዃኖም ኢና ነምጽኦም ዘለና። ስለዚ ንግብፂ ኣብ መንጎኦም ዘሎ፣ ኩሉ ግዜ ከም ኤርትራዊ ኮይንካ ክትሪኦ ከለኻ፣ ኣብ መንጎ ግብፅን ኢትዮጵያን ዘሎ ምዕዛብ ኣገዳሲ እዩ። እዘን ክልተ ሓይልታት ኣብ ኣፍሪቃ ዝበዝሐ ህዝቢ ዘለወን ዓበይቲ ሃገራት ከኣ ስለ ዝበሃላ፣ ክልቲአን እውን ነናተን ዲፕሎማቲካዊ ከምኡ እውን ፖለቲካዊ ጽልዋ ዘለወን ሃገራት ስለ ዝኾና ኣብ መንጎ እዚአን ክልቲአን ዝግበር ጉስጥ ወይ እውን ምስሓሓብ ንኤርትራ ሓውሲ ኣገዳስነት ኣለዎ። ተረዲኹም ኣለኹም? ምክንያቱ ኤርትራ ኣብዚ ሕጂ ዘለናዮ መድረክ ብፍላይ ኢትዮጵያ ገጅፍ ዝኾነ ፕሮፓጋንዳ ኣንጻርና ኣብ ትፍንወሉ ዘላ ግዜ ወይ እውን ኣንጻርና ንወራር ንኩናት ንዳሎ ኣለና እናበሉ ዝህድድሉ ዘለዉ ኣብ ዘለውሉ ግዜ ንሳቶም ዝኸድዎ ዘለዉ ጉዕዞታት ኣስተብሂልና ከነንብቦ የድልየና። ነዚ ዘምጻልኩም ዘለኹ ግን ኣገዳሲ ሓበሬታ ሼር ክገብር ስለ ዝኾንኩ እየ። Building massive water-intensive projects while warning the world it's on the brink of a water crisis. So, what's going on here? Is Egypt desperate, deceptive, or both? Let's break it down. Let's start with what Egypt tells the world. Cairo insists it needs over 55 billion cubic meters of Nile water every year, based on a colonial-era agreement that excludes upstream countries like Ethiopia. Why? Because it says it doesn't have other water resources. It claims water poverty. But here's the thing, Egypt does not actually contribute to the Nile. ብሓፈሻ ኣብ መንጎ እዞም ክልተ ሃገራት ዘሎ ናይ ማይ ምስሕሓብ እናገደደ እዩ ዝኸይድ ዘሎ፣ እናዝሓለ ዘይኮነ እናገደደ እዩ ዝኸይድ ዘሎ። ግብፂ ኣብ ቀርኒ ኣፍሪካ፣ ኣብ ኤርትራ፣ ኣብ ጅቡቲ ትገብሮ ዘላ ምንቅስቃሳት ተሪኻዮ። ኣብይ ኣሕመድ ድማ ነቲ ናይ ግብፂ ኮንቴይንመንት ትገብሮ ዘላ ንዑ ንክገድፍ ግን ኪኑ ዝኸደ እዩ። እቲ ብፍላይ ናብ ኤርትራ ገፁ፣ ግብፂ ናብ ኤርትራ ስለ ትመፅእ ዘላ ነብሱ ንኸይቅርቀር ዝገብሮ ነገር ኣይኮነን። ብሓፈሻ ኣብ መንጎ ግብፅን ኢትዮጵያን ፅቡቅ ኩነታት የለን። ካብ መዓልቲ ናብ መዓልቲ ድማ ናብ ዝኸፈ ገፁ ይኸይድ ኣሎ። እዚ እቲ ሓደ ክፋል እዩ። ምናልባት እቲ ንሪኦ ዘለና ኩነታት ግን ናብ ኢትዮጵያ ገፅና እናቕረብና ክንመፅእ ኢና። መጀመርያ ሓደ ኣገዳሲ ሓበሬታ ወፂኡ ኣሎ። እዚ ሓበሬታ ማለት ዜና ሰሚዕኩሞ ትህልዎ ኢኹም። ተወላጅ የሆኑ ስድስት ጀኔራሎች መልቀቂያ አስገብተው ከመከላከያ ሰራዊት መሰናበታቸው ተገለጸ። በውጊያ ብቃታቸው አሁን ካሉት የመከላከያ ሰራዊቱ ከፍተኛ ጀኔራል መኮንኖች በግንባር ቀደምትነት የሚጠቀሱት ስድስቱ የአማራ ተወላጅ ጀኔራሎች ያስገቡት መልቀቂያ በአስቸኳይ ተፈጻሚ ሆነው እንዲሰናበቱ በአብይ አህመድ በኩል ግፊት መደረጉን ለአንከር ሚዲያ ቀዳማይ ተልእኾ ምሕላው ሉዓላውነት ሃገር ሒዙ ዘመናት ዘሰገረ ድልዱል ትካል እዩ ሰራዊት ምክልኻል ኢትዮጵያ። ሎሚ እውን እንተኾነ ዶባት ሃገር ብምሕላው ዋልታ ዜጋታት ኮይኑ የገልግል ኣሎ። ኣብ ከይዲ እዚ እውን ብዙሕ ዓወታት ኣመዝጊቡን ማእገር ሃገር ምዃኑ ብተግባር እናመስከረ ይርከብ። እቲ ሰራዊት ምስ ኣህጉራውን ዞባውን ኩነታት ዝሰማማዕ ዘመናዊ ኣፅዋር ካብ ምዕጣቕ ብተወሳኺ ወታደራዊ ስነ ምግባርን መትከላትን ዝስዕብ ድልዱል ሰራዊት ንምህናፅ ብርክት ዝበሉ ስራሕትታት ምምሕያሽ ተኻይዶም እዮም። ከዘመኑ ትጥቅ ጋር ራሱን ያዛመደ ሰራዊት እየተገነባ ነው። ምስዚ ዕጥቂ እዚ ዘመን ንባዕሉ ዝተኣሳሰረ ሰራዊት እናተፈጠረ እዩ። ናይዚ ዘመን እዚ ዕጥቂ ብዙሕ ነገር ዝደሊ፣ ብዙሕ ምድላው ዝደሊ፣ ብዙሕ ስልጠና ዝደሊ፣ ዓርስኻ ምስቶም ዕጥቅታት ምዝማድ ዝደሊ እዩ። ኩነታት ኲናት እውን ተቐይሮም እዮም። ከምቲ ክሳብ ሎሚ ከምዚ ንሪኦ ዘለና ኢትዮጵያ ብወታደራዊ ዓቕማ ክትጀሃር፣ ክትምካሕ፣ ሓያል ወታደራዊ ዓቕሚ ንሃንፅ ኣለና፣ ሰራዊት ንሃንፅ ኣለና፣ ኣፅዋር ገዚእና ኣለና ብላብላ ኣብ ዝብለሉ ዘሎ ኣገደስቲ ጀነራላትን መኮንናትን ናቱ፣ ሽዱሽተ ድዮም ሸሞንተ ተወለድቲ ናይ ኣምሓራ ዝኾኑ ወታደራውያን ጀነራላት ዓበይቲ፣ ብፍላይ ኣብ ኲናት ናይ ትግራይ ዝነበረ ድማ ዓብዪ ግደ ዝተፃወቱ ካብ ስርሖም ንክወፁ ወረቐቶም ከም ዘረከቡ እዩ ዝንገር ዘሎ። ኣብይ ኣሕመድ ሓንቲ ስጉምቲ ንቕድሚት ሽዱሽተ ስጉምቲ ንድሕሪት ዝኸይድ ዘሎ መንግስቲ ሒዙ እዩ ዝኸይድ ዘሎ። ንክንደይ ክቕፅል ይኽእል ምስ ግዜ ክንሪኦ ኢና። ሕጂ እዚ እቲ ፈኸራ ክገብርሉ ዝደልዩ ዘለዉ ኣገባብ ክኸውን ከሎ፣ እቲ ክውንነት ግን እቲ ኣብ መንጎ ዝኸለፍክኹም እዩ። አስቸኳይ ተፈጻሚ ሆነው እንዲሰናበቱ በአብይ አህመድ በኩል ግፊት መደረጉን ለአንከር ሚዲያ በደረሰ መረጃ ላይ ተመልክቷል። በዚህ ዓመት የመልቀቂያ ጥያቄያቸው ተቀባይነትን አግኝቶ ከሰራዊቱ የተለዩት ስድስቱም ከፍተኛ ወታደራዊ መኮንኖች የብርጋዴር ጄኔራልነት ማዕረግ ያላቸውና በተለይም ከህወሓት ጋር ተደርጎ በነበረው ጦርነት ከፍተኛ ሚና የተጫወቱ መሆናቸው ተመልክቷል። ለአንከር ሚዲያ በደረሰውና በስም ተጠቅሶ መሰናበታቸው የተገለጸው ከፍተኛ ጄኔራል መኮንኖች ብርጋዴር ጄኔራል ማርዬ በየነ፣ ብርጋዴር ጄኔራል አበበ በየነ፣ ብርጋዴር ጄኔራል ዳዊት ዮሐንስ፣ ብርጋዴር ጄኔራል So እንታይ ኢና ንርኢ ዘለና? እዚ ኩነታት እዚ ኣብይ ኣሕመድ ኣብ ሰራዊት ናቱ ፀገም ከም ዘለዎ ብርግፅ ኣብ ኢትዮጵያ ሲቪል ዎር ይካየድ ኣሎ እንድሕር ትብል ኣለኻ፣ ወይ እውን ኩናታት ሕድ ይካየድ ኣሎ እንድሕር ትብል ኣለኻ፣ እቲ ሃገር ሓደ ሓያል ሰራዊት ክህልዋ እዩ ኢልካ ክትግምት ድማ ከቢድ እዩ። ምናልባት ሓያል ሰራዊት ኣለዋ እንተኢልካ ድማ ዓሌታዊ ሰራዊት ጥራይ ክኸውን ዝኽእል። ምክንያቱ እታ ሃገር ብዓሌት እያ ትዋጋእ ዘላ። ኣብ ኣምሓራ ን2 ዓመት ልዕሊኡ ዝቐፀለ ዓብዪ ብድሮናትን ብገለን ዝግበር ዘሎ ኩናት ኣሎ። ብኣማኢት ኣሽሓት ዝቑፀር ሰራዊት ድማ ከም ምስ ፋኖ ተሰሊፉ ኣሎ። ኣብ ከምዚ ኩነታት ዘሎ ተወላዲ ናይ ኣምሓራ ከመይ ገይሩ ኣብ ኣምሓራ ከይዱ ሃገሩን ህዝቡን ከባድም? ከቢድ እዩ። ልክዕ ከምቲ ኣብ ኩናት ናይ ትግራይ እቶም ጀነራላትን መራሕትን ናይ ትግራይ ዋላ ኣባላት ናይቲ ወታደራት ዝነበሩ ወፂኦም ምስ ህዝቦም ኮይኖም ዝነበሩ፣ ከምኡ እዩ ኣብ ኣምሓራ ድማ። ኣብ ኦሮሚያ እዩ እቲ እንኮ ፍልልይ ዘሎ። ምክንያቱ ኣብ ኦሮሚያ መንግስቲ እውን ንሕና ኢና በሃሊ ስለ ዘሎ፣ ሸነ ዝበሃል ከዓ ስለ ዘሎ። ስለዚ ኦሮሚያ ድማ ብዙሓት ከም ዝብልዎ እቲ ኦሮሞ ዝብል ዘሎ ቀደም ዘይፋለጥ ዝነበረ ሕብረተሰብ ህወሓት በዚ ኤትኒክ ፌደራሊዝም ብዝብል እዩ ገይሩ ኣላልይዎ፣ ተጋሩ ባዕሎም ዝብልዎ እዩ እዚ። እዚ ማለት ድማ ኣብ መንጎ ኦሮሞ ብዙሕ ፍልልይ እዩ ዘሎ። ብዙሕ ፍልልይ ስለ ዘለዎም ኣይናይ ክፋል ናይ ኦሮሞ ሕጂ እቲ ውሽጣዊ ዳይናሚክስ ናይ ኦሮሞ ብምሉእ ይፈልጦ ክብለኩም ኣይክእልን እየ፣ ግን ኣብ ውሽጦም እውን ብዙሕ ፀገም ስለ ዘሎ እቲ ናይ ሸነ ምቅላስ ቃልሲ ወይ እውን ኩናት ሓድሕድ ደባይ ተዋጋኢ ናይ ኦነ እቲ ሸነ ዝብልዎ ዘሎ። እዚ ድማ እንታይ ይፈጥር ኣሎ? እቲ ሰራዊት ናይቲ ሃገር ማዕረ ክንደይ ኣቢ ክፍክር ይደሊ ኣሎ፣ ማዕረ ክንደይ፣ ባይ ዘ ወይ፣ እዚኣ ትሪእዋ ዘለኹም ንእሽተይ ሓበሬታ ክበኩም ኣብዚ። ስለዚ ብብርኪ ዓለም እዞም ነገራት እናዘመኑ ብዝኸዱ ቁፅሪ ንባዕልና እውን እዚኣ ንኣብነት ሚኒስትር ምክልኻል ናይቲ ሃገር ገይሩ መሪፅዋ ዘሎ ዓሻ መሓመድ እያ ትበሃል፣ ተወላዲት ናይ ዓፈር እያ። እቲ ዕላማ ድማ ንፁር እዩ። ኣብይ ኣሕመድ ብቁዓት ሰባት ኣይኮነን ቅድሚት ደምፅእ ዘሎ። እንታይ ደኣ ስግኣት ክፈጥሩሉ ዘይክእሉ ሰባት፣ ብቅዓቶም ኣየገድሶን እዩ። ካብኡ ንታሕቲ ዝኾኑ ንዕኡ ድማ ኣብ ዕልዋ ምግባር ከስግዎ ዘይክእሉ ስግኣት ከም ዘለዎ ብፍፁም ዘጠራጥር ኩነታት ኣይኮነን። ዓቢ ስግኣት ከም ዘለዎ እዩ ዝንገር። ስለዚ እሱ ስለ ዘለዎ እቲ ኩነታት ንሱ ዝገብሮ ዘሎ ብቁዓትን ሓያላትን ኣብ ኢትዮጵያ ተሳኢኖም ኣይኮኑን። ነዚኦም ሰባት እዚኣቶም ቀፃሊ ኣብ ስልጣናት ኮፍ ዘብሎም ዘሎ እንታይ ደኣ ካብኡ ስለ ዝሓምቁ እሳቶም ካብኡ ዝነፍዑ እንተኮይኖም እቲ ህዝቢ ንዓታቶም ክፈልጥ እዩ ዝያዳ። ንዓታቶም ዝያዳ እንተፈሊጡ ድማ ምናልባት ምስ ግዜ ንዓታቶም ከም መራሕቲ ከለልዮም እዩ። ኣብይ ኣሕመድ ድማ ከምኡ ይደልን እዩ። በዓል ለማ መርገሳ ዘጥፍኦም እኮ ካብኡ ኣፀቢቖም ስለ ዝበልዑ እዩ። ናይ ምዝራብ ክእለቶም፣ ተቐባልነት ብህዝቢ፣ ብኩሉ፣ ብፍላይ ኣብቲ ኮር ቤዝ ናቱ፣ ዋላ ጀዋር ምስቲ ኩሉ ዓበድበድ ናቱ ካብ ኣብይ ኣፀቢቑ እዩ ኢንተሊጀንት። ናይ ምዝራብ ክእለቱ ብእንግሊሽ ይኹን ብኩሉ ቋንቋ ኮንቪንስ ናይ ምግባር ክእለቱ ሓያል እዩ። ሓያል ፖለቲከኛ እዩ። ብልሒ ድማ ኣለዎ ኣብ ልዕሊኡ። ኣብይ ኣሕመድ ምሳቶም ክወዳደር ዝኽእል ኣይኮነን። እታ ስልጣን ሰብ ከይፈለጦ ረኺብዋ። ሕጂ ድማ ብኸመይ እታ ስልጣን ከም ዝረኸባ ስለ ዝፈልጥ፣ ብወዝቢ ክትከዶ ከም ትኽእል ስለ ዝፈልጥ፣ ዝኾነ ይኹን ካብኡ መንፍዓት ኣለዎ ሰብ ዝያዳ ከኽብሮ ይኽእል እዩ ዝተባህለ ክኣልዮ ክኽእል ኣለዎ። ምስ ዝወዳደር ወይ እውን ካብኡ ንላዕሊ ኣይደልን እዩ። ስለዚ ንዑ ደየስግዎ፣ ኣሚን፣ ዋላ እኳ እቲ ሃገር እኳ ሓደ ሓደ ግዜ በቲ ዓይኒ ንሕና ንሰምዖ ዘለና ክትሪኦ ከለኻ ኣብ መወዳእታ እቲ ሃገር ውድቀታ ብወታደራዊ ዓቕሚ እንድዩ ክኸውን። ኣይ ቲንክ ኣብይ ኣሕመድ በዚ ሕጂ ዝቕፅሎ ዘሎ ንሓዋሩ ከምኡ ኢሉ ክቕፅል ኢልካ ክትዛረብ ከቢድ፣ ኣይከኣልን እዩ ክንብል ኣይንኽእል ኢና። ምክንያቱ ናይ ደገ ሓገዝ ስለ ዘለዎ። ምናልባት ኣነ እዚ ሕጂ ኩሉ ዘምፃልኩም ዘለኹ ኣብይ ኣሕመድ ሓንቲ ቪድዮ ክበቲ ዘምፃልኩም ዘለኹ ሓንቲ ምስጢራዊ ሰነድ ኣላትኒ። እዚኣ እስከ ስምዕዋ። ምንድን ነው ያጠኑት? ቀጠናውን በተመለከተ የአብይ አህመድ የብሔራዊ መረጃና ደህንነት ግምገማ ምን ይመስላል? እዩት እንዴት እንደገመገሙ። በአሁኑ ወቅት የተባበሩት አረብ ኤሚሬትስ ይላል፣ እንዲህ ይላል። በአሁኑ ወቅት የተባበሩት አረብ ኤሚሬት የኢትዮጵያ ዋነኛ ወዳጅ መሆኗ አይካድም ይላል። በእርግጥ ከዶክተር አብይ አህመድ ጋር ወዳጅነት የጀመረችው ወያኔ ሳይወድቅ ነው። ወያኔን ለመጣል በተደረገው ሂደት ከለውጥ ኃይሉ ጋር ቆማለች። ሰሜን እዝ ከተጠቃ በኋላም በተከፈተው ጦርነት ከመንግስት ጎን ቆማለች ይላል። አሁንም በተለያየ መልኩ ዋነኛ አጋር በመሆኗ ጠቃሚ እዚ ካብ ስለያዊ መርበብ ናይ ኣሜሪካ ሃገራዊ ድሕነት ናይ ኢትዮጵያ እቲ ኢንሳ ድዮም ዋላ ወሬቨር ዝብልዎ ስለያዊ ገምጋም ንሽርክነታቶም ዝገልፅ ከመይ ኢሉ ይወፅኡ ኣይ ዶንት ኖው። ግን እቲ ዘረባ ድማ ካብ ግምትና ወፃኢ ኣይኮነን። ሕጂ ግን ስምዕዎ፣ ንብዙሓት ሃገራት እዩ ዝትንክፍ። ኣብዚ ንኤርትራ እውን ይትንክፋ እዩ። ናይ ኤርትራ ጉዳይ ዋላ እኳ ንእሽተይ እንተኾነ ግን ኤርትራ ይትንክፍ እዩ። ዝያዳ ግን ብኢማራት እዩ ዝጅምር። ኢማራት ፈታዊት ናይ ኢትዮጵያ ምዃና ኣብዚ እዋን እዚ ዘይከሓድ ሓቂ እዩ። እቲ ፍቕሪ ድማ ምስ ኣቢ ዝጀመረ ኮይኑ ኣብ ግዜ ኩናት ናይ ትግራይ ድማ ብዝለዓለ ዝተረኣየሉ ግዜ እዩ። ኣብኡ ኣብ ጎኒ ኣቢ ኮይና ንኢትዮጵያ ዓብዪ ኣስተዋፅኦ ዝገበረት እያ እናበሉ እዮም ዝዛረቡ። ኦኬ፣ ንቐፅል። እዚ ሓድሽ ኣይኮነን፣ ግን ብዙሕ ኣገዳሲ ነገር ኣለዎ። ወዳጅ ናት ይላል። ሁለተኛው፣ የተባበሩት አረብ ኤምሬት ከኢትዮጵያ ጋር ስትወዳጅ ከምትፈልጋቸው ነገሮች ዋነኛዎቹ የእርሻ መሬትና የመጠጥ ውሃ ነው። ያዙልኝ ብቻ። ይኸውላችሁ፣ እንዲህ አይነት የተዋረደ ደህንነት ተቋም ነው ያለው። ተአምር ቢመጣ እንደዚህ አይነት ሰነዶች ተአምር ቢመጣ ከነጌታቸው አሰፋ ደህንነት፣ ከነመለስ ዜናዊ ምናምን የኢህአዴግ አገዛዝ እንዴት ምን ሲታሰብ እንዴት ተደርጎ እንደዚህ አይነት ሰነድ ሊወጣ ይችላል ከነሱ እጅ? እንታይ እዩ ዝብል ዘሎ? መጀመርያ እዚ ዶኩመንት እዚ ኣገዳሲ ሰነድ እንድዩ። እዚ ሰነድ እዚ ካብ ሃገራዊ ድሕነት፣ ናይ ቀደም ናይ ሃገራዊ ድሕነት ናይ ኢትዮጵያ ሓላፊ እቲ ጌታቸው ኣሰፋ ዝበሃል ኣብ ዝሓለፈ ብሱዳን ገይሩ ብኤርትራ ገይሩ ንስዑድያ ከይዱ ኢሎም ዝዛረብዎ ዝነበሩ ኣብ ዘበነ ኢህኣደግ ኣብ ዘበነ መለስ ከምዚ ዓይነት ሰነሲ ሞት እንተኾነ እዩ ዘይወፅእ ይብል ነይሩ። ብፍፁም ብፍፁም ኣይወፅእን እዩ ከምዚ ሰነድ ኢሉ። እንተ ሎሚ ናይ ኣቢ ስርዓት ብፍፁም ኮንትሮል ዘይብሉ መንግስቲ ስለ ዝኾነ ኩሉ ምስጢራዊ ሰነዳት ናቱ ደገ ምስ ወፀ እዩ። ኣገዳሲ ሰነዳት ናቱ ዕፅው ኣኼባ ይገብር፣ እቲ ምስጢር ይወፅእ። ስለዚ ወሽለኻት ዝመልእዎ ብፍፁም ክቆፃፀሮ ዘይክእል መንግስቲ እዩ ዘለዎ። ሕጂ እንታይ እዩ እቲ ኣብዚ ኮይኑ ዘሎ፣ እንታይ ዝብል ዘሎ? ኢማራት እንታይ ትደሊ ካብ ኢትዮጵያ ንዝብል ዝስተ ማይን ዝስተ ፅሩይ ማይን ዝሕረስ መሬትን እያ ትደሊ። ስለምንታይ? ኢማራት ንዝፈልጦ ወላ ሓንቲ ዘከራኽር የብሉን። ምድረ በዳ ዓዶም፣ ምድረ በዳ ዓዶም 10 ሚልዮን ዝኸውን ህዝቢ ኣለዎም። ስለዚ ማይ ክሰትዩ ኣለዎም። ንህይወቶም ማይ ይደልዮም፣ ንመግቦም ንካሊእ ማይ ይደልዮም፣ መግቢ ድማ ይደልዮም። ኣብ ዓዶም ከፍርይዎ ኣይክእሉን እዮም። ስለዚ ካብ ሱዳንን ካብ ኢትዮጵያን ብዓብዩ ኣብዘን ሃገራት እዚኣቶም ቢልዮናት ኢንቨስት ንገብር ኣለና ዝብሉ ነታ ሃገር ብፍላይ ኢትዮጵያ ኣብ ክራይሲስ ኣትያ ከስምዓኩም እየ። ተኣምር ክትሰምዑ ኢኹም። እዚ is gonna be very crazy እዚ ናይ ሎሚ ሪፖርት ስምዑ ኣብዚ። ኢትዮጵያ ምን እንደምትፈልግ እነሱም ያውቁታል። ተመልከቱ። የተባበሩት አረብ ኤሚሬት ከኢትዮጵያ ጋር ስትወዳጅ ከምትፈልጋቸው ነገሮች ዋነኛዎቹ የእርሻ መሬትና የመጠጥ ውሃ ነው። ሳውዲና አላሙዲን ይዘዋቸው የነበሩትን ለም መሬቶች በጣም ይፈልጓቸዋል። ይሄ የደህንነት ተቋሙ መረጃ አሰባስቦ አጥንቶ ለሁኔታ ትንተና ተሰጥቶ ተሰርቶ የመጣ ሰነድ ነው። ሳውዲና አላሙዲ ይዘዋቸው የነበሩትን ለም መሬቶች በጣም ይፈልጓቸዋል። አሁን አላሙዲ ከማን ጋር ነው የተሰለፈው? በሱዳን ጉዳይ ላይ አላሙዲ ከማን ጋር ነው የተሰለፈው? ሕጂ እንታይ እዩ እዚ እቲ ስትራቴጂካዊ ረብሓ ወይ እውን ቁጠባዊ ረብሓ ናይዛ ኢማራት ትበሃል ሃገር ደንጉያ እንድያ ኣብቲ ገይም ትመፅእ ዘላ። እዚ ኢትዮጵያ ዝበሃል ልሙዕ መሬት ናቶም ከምኡ ናይ ሱዳን ልሙዕ መሬት እዩ። ናይ ሕርሻ ከባቢ ኒል ኣዝዩ ልሙዕ መሬት እዩ ዘለዎም። ከምቲ ዝድለ ስለ ዘይሰርሕዎ እምበር መሶብ ናይ ኣፍሪቃ ዝበሃል እዩ። ነዚ ክልቲኡ ብቐደም ስዑድያ እያ ትጥቀመሉ ነይራ። ስዑድያ ንባዕላ ምድረ በዳ ስለ ዝኾነ ዓዳ መግቢ ካብ ካልኦት ሃገራት እያ ተምፅእ። ሱዳንን ኢትዮጵያን ድማ ቀዳሞት ኣገደስቲ ሃገራት እዮም። ንኣብነት ኣብ ኢትዮጵያ እቲ ዝሃብተመ ሰብ መን እዩ ዝበሃል? ኣላሙዲ ዝበሃል። ኣላሙዲ ድማ ስዑድያዊ መበቆል ዘለዎ ገለገለ ኢትዮጵያዊ ዳርጋ እቲ ሸራተን ሆቴል ዶ ገለ ዶ ዋላ እንዳ በርሁ ዶ እንዳ ገለ ዶ ዳርጋ ዝበዝሕ ሕርሻታት ንሱ እዩ ዝውንኖ። እዚ ኣብ ብገለ ከፊል ኣነ መፅናዕቲ የካይድ ስለ ዝነበርኩ ርእየ ነይረ። ብዙሕ ብዙሕ ክፋል ናይቲ ሕርሻዊ ኢንዱስትሪ ዋላ ገለመለ ንሱ እዩ ዝቆፃፀሮ። ሕጂ ነዚ ኢማራት ትጥምቶ ኣላ። እዚ ኢማራት ጠሚታቶ ዘላ ጥራይ ዘይኮነስ ከመይ ጌራ እቲ ዝዓበየ ፀገም ኮይኑ ዘሎ ድማ ወይ እውን ኣብቲ ነዊሕ ስለ ዝኾነ እቲ ሪፖርት ሳመራይዝ እናገበርክዎ ክኸይድ ኢማራት ማይ ደልያ ሕርሻ ደልያ ንኢትዮጵያ ምምፃእ ሓጢኣት ኣይኮነን። ኖርማል ነገር እዩ እዚ። ንግዲ ማለት ከምኡ ማለት እዩ። ንስኻ ነዳዲ ትሸይጥ፣ ንስኻ ገለ ትህብ፣ ንስኻ ቴክኖሎጂ ትህብ፣ ካብ ካልኦት ድማ መግቢ ክትወስድ ትኽእል፣ ማይ ክትወስድ ትኽእል፣ ማዕድናት ክትወስድ ትኽእል። እዚ ንቡር ነገር እዩ። እቲ ፀገም ኢማራት ድሌታቱ ብኸመይ ገይሩ እዩ ዘሳልጥ እንድሕር ኢሎምካ ኣብነት ኢኻ ክትርኢ ዘለካ። ኢማራት ረብሓታት ናቱ ንኸሳልጥ እንታይ ዓይነት መንገዲ እዩ ዝኽተል፣ እንታይ ዓይነት ኢንቨስትመንት እዩ ዝኽተል፣ እንታይ ዓይነት ስትራተጂን ሽርክነትን እዩ ዝኽተል እንድሕር ኢልካ ኮለል ኣይንብልን ኢና። መዓት ኤግዛምፕል እንዲ ዘለና ንሱዳን ኢና ንርኢ። ኣብ ሱዳን ረብሓ ናቱ ንምርግጋፅ ዝኽተሎ ዘሎ መንገዲ ረእይዎ። ነታ ሃገር ኣብ ክልተ ክመቕላ ይደሊ ኣሎ። መጀመርያ ብሙሉኣ ክቋፀራ ይደሊ ነይሩ። ነቲ ሕሜቲ ዝበሃል RSF ኣዕጢቑ ሓይሊ ሂቡ ነቲ ሰራዊት ሱዳን በታቲኑ፣ ነቲ መንግስቲ ሱዳን በቲኑ፣ በዚ ሕሜቲ ገይሩ ተዓዊቱ፣ ሕሜቲ ክቋፀራ፣ ሕሜቲ ድማ ንሱ ዝቋፀሮ ኣካል ስለ ዝኾነ ነቲ ሃገር በይኑ ክብሕታ ይደሊ ነይሩ። እንተዘይሰለጠ ንምሉኣ ድማ ፍርቃ ናታ ሒዙ ክወፅእ ይደሊ ኣሎ። ሕጂ እቲ ወርቂ ዘለዎ ከባቢታት ድሮ ተቆፃፂርዎ እዩ ነዊሕ እዋን። እቲ ወርቂ ኣብ ኢማራት እዩ ዝሽየጥ። ባይ ዘ ወይ እቲ ሕሜቲ ዝብልዎ ዘለዎ እዚ ናይ ዳዕመ ሰሪዕ ዝብልዎ ናይ ሕሜት ናይ RSF ሓላፊ ቢልዮነር እዩ። ሚልዮነር ኣይኮነን፣ ዶላር ቢልዮነር እዩ። ገንዘቡ ድማ ኣብ ኢማራት እዩ ዘሎ። ስለዚ ኢማራት ቤላ ገይሮም ብፍረ ነፍሱ ዝሓዝዎ እዮም። ናብ ዝኸዶ የብሉ። ገንዘቡ ሃብቱ ባንክ ናቱ ኩሉ ኣብኡ እዩ። ስለዚ ናቶም መጋበርያ ካብ ምዃን ክወፅእ ኣይክእልን እዩ። ኢማራት ድማ ኩሉ ግዜ ከምኡ እዮም ክገብሩኻ ዝፍትኑ። ከመይ ገይሮም ብገንዘብን ብገለን ገይሮም ቤላ ገይሮም ጎረሮኻ ይሕዙኻ። ሽዑ ዝደለኻዮ ዋላ እውን ኣንፃር ረብሓ ናይ ህዝብኻ ንኽትከይድ ገብሩኻ። ባይ ዘ ወይ እቲ ሕሜቲ ናይ ህዝቢ ሱዳን ካብ ቀደሙ እውን እቲ ጃንጃዊድ ዝበሃል ኣብ ዳርፎር ህልቂት ፈፂሙ ተባሂሉ ነዊሕ እዋን ዝኽሰስ ዝነበረ ኣካል ናቱ ዝነበረ እዩ። ስለዚ ፍሉይ ፅቡቅ ታሪክ ዝነበሮ ሰብ ኣይኮነን። እንታይ ነው ምባል እዚ? እቲ ኢማራት ዝኽተሎ ዘሎ ፖሊሲ ኣብ ሱዳን ንሪኦ ኣለና። ኣብ ኢትዮጵያ እንታይ ክኸውን ከም ዝኽእል ድማ ብኡ ኢኻ ትግምት። ፅባሕ ንግሆ ኣብ ኢትዮጵያ ንሕጂ ንኢትዮጵያ ንኣቢ ሙሉእ ብሙሉእ ተቆፃፂሮሞ ስለ ዘለዉ ጉዳይ ናይ ኢትዮጵያ ሕንፍሽፍሽ ክፈጥሩ ድሌት የብሎምን። ንኣቢ ተጠቂሞም ከም ፈረስ ንኣቢ ተጠቂሞም ናብ ኤርትራ ዝገብርዎ ጉዕዞ ኣብ ሱዳን ዝሓስብዎ ዘለዉ፣ ኣብ ሶማል ዝሓስብዎ ዘለዉ፣ ኣብ ደቡብ ሱዳን፣ ኣብ ካልእ። ስለዚ ንኣቢ ቤላ ገይሮም ሒዞሞ ስለ ዘለዉ፣ ሃገር ምልእቲ ድማ ኣብ ኢዶም ኣውዲቕሎም ስለ ዘሎ፣ እዚ ኢማራት ዝበሃል ነቲ ካልእ ኣምቢሽንስ ናብ ኤርትራ ዝግበር ዘሎ ኩናት ኣካል ናይቲ ስትራተጂ እዩ፣ መጋበርያ ናቶም ስለ ዝኾነ። ስምዑ። አይ ሚን ይቅርታ፣ ሳውዲ ከማን ጋር ነው የተሰለፈችው በሱዳን ጉዳይ? ከአልቡርሃን ጋር። ኤመሬት ከማን ጋር ነው የተሰለፈችው? ከአብይ አህመድ ጋር ሆና ከዳጋሎ ጋር ከሀሚቲ ጋር። ያዙና ተከተሉኝ። እህል ኤመሬቶች በጣም ስለሚቸግራቸው በምግብ ራሳቸውን ለመቻል በሚያደርጉት ጥረት በተለይ ከኢትዮጵያና ከሱዳን ጋር ተስማምተው ለመስራት ይፈልጋሉ። በሁለተኛ ደረጃ የንግድና የኢንቨስትመንት ሽርክናም መፈለጓ መዘንጋት የለበትም ይላል። ያዝልኝ ይሄንን። በሱዳን ላይ የምትፈልገውን መሬት ለማግኘት ገንዘቧን ለማን ኢንቨስት ታደርጋለች? ለሐሚቲ ለደጋሎ መሳሪያ ታስታጥቃለች። እህል በጣም ስለሚቸግራቸው በምግብ ራሳቸውን። የተባበሩት አረብ ኤሚሬትስ በአፍሪካ ቀንድ አገራት ላይ የምታራምደው የውጭ ፖሊሲዋን ለመተግበርም እንድትችል ኢትዮጵያ ዋነኛ አጋር እንድትሆን ትፈልጋለች። በአፍሪካ ቀንድ ላይ የበላይነት ለመያዝ ትፈልጋለች። የውጭ ፖሊሲ አላት። ያንን ለመተግበር ማን ያስፈልጋታል? ኃይል ያስፈልጋታል። ማን? ኢትዮጵያ። ስለዚህ አብይ አህመድ መጥቶ የሚዋጋው፣ ይኸውልህ፣ ኤርትራና ኢትዮጵያ ጦርነት ከገጠሙ የሚገጥሙት የማንን ጦርነት ነው? የነ ኤመሬትን ጦርነት ነው፣ ቀጠናውን ለመቆጣጠር። ሶ ኢሳያስ ያለ ቅጥረኛ ነው፣ የውጭ ጦርነት ነው ይዞ የመጣ ያለውን ትክክል ነው። እሱ ቅጥረኛ ነው አይደለም ደግሞ እሱ ላይ ስንመጣ እንነጋገራለን። አሁን የምንነጋገረው እዚህኛው ላይ ስለሆነ ነው። እቶም ከም ትሪእዎ ዘለኹም እንታይ ዝብል ዘሎ ብሓፈሻ እቲ ፕሬዚደንት ኢሳያስ ዝበሎ በዚ ዝብሎ ዝፀናሕኩ እዩ ዝነግረኩም ዘሎ። ኢማራት ነዚ ኢትዮጵያ ዝበሃል ሓያል ሃገር ኮይኑ ሓያል ሓይሊ ዘለዎ ወታደራዊ ዓቕሚ ዘለዎ፣ ምክንያቱ ኢማራት ማለት ሰራዊት የብሉ፣ ገንዘብ እዩ ዘለዎ እምበር ህዝቢ የብሉ፣ ሰራዊት የብሉ፣ ውሑድ ድሩት እዩ ዘለዎ። ስለዚ ንኢትዮጵያ ከም ፈረስ ክጥቀመሉ፣ ነቲ ኢትዮጵያ ዝበሃል ሓያል ፖለቲካዊ ሓይሊ፣ ወታደራዊ ዓቕሚ፣ ቁጠባዊ ሓይሊ ክህልዎ፣ ምክንያቱ ቤላ ገይሩ ሒዝዎ ስለ ዘሎ፣ ብኡ ገይሩ ድማ ናቱ ፖለቲካዊ ኣጀንዳታት ከሳልጥ ስለ ዝደሊ እዩ። ስለዚ ናብ ኤርትራ ገፁ ክግበር ዝኽእል ዓንደራ ዝብሎ ዘሎ ኣብይ ኣሕመድ በዚኦም ኢማራት ተደፊኡ ዝገብሮ ዘሎ ኩነታት ምዃኑ እዩ ዝነግር። ምናልባት እቲ ፋይል ንውሕ ዝበለ ስለ ዝኾነ ናይ ኣብይ ኣሕመድ ናይ ኢማራት ጥራይ ኣይኮነን እቲ ናቱ መጋበርኛነት ናብ ኩሉ ዝኸደ እዩ። ሓደ ትግራዋይ ኣብዚ ለንቀነ ምስዚኣ ኣተሓሒዙ ድማ ካልእ ዘረባ ዝበሎ ካሎ ክልቲኡ ኣተሓሒዝና እንተሪእናዮ ሓደ ትርጉም ክበና ይኽእል እዩ። እንታይ እዩ እዚ ኩሉ ንዓና ብቀጥታ ብተዘዋዋሪ ዝፀልወና ሓበሬታ ስለ ዝኾነ we need to awareness የድልየና። ህዝብና ነዚ ነገራት እዚ እናፈለጦ እናስተውዓለሉን ክኸይድ ክኽእል ኣለዎ ዝብል እምነት እዩ ዘለኒ። ሓንቲ ሪፖርት ኣላትኒ። I'm search። በአሁኑ ወቅት በሱዳን በሚደረገው የእርስ በርስ ጦርነት የልዩ ኃይሉን የሚመራው ሐሚቲ ወይም ዳጋሎ፣ ሐሚቲ አብዱራህማን ዳጋሎ ትደግፋለች ኢመሬት። ይሄ ማለት የጀነራል አብዱል ፈታህ አልቡርሃን ተቃዋሚ ናት ማለት ነው። ስለዚህ ምንድን ነው ኢትዮጵያ ከኤመሬት ጋር ያላትን ጥቅም ለማስተሳሰር አልቡርሃንን ብሓፈሻ እቲ ዘረባ ንዓና ሓድሽ ኣይኮነን። እንታይ እዩ እቲ ዘረባ? ሰነድ ናቶም ስለ ዝኾነ ክንሰምዖ ስለ ዘለና እዩ። ኣብ ሱዳን ትግበር ዘሎ ኩናት ኢመረት ኣብ ጎኒ ሕሜቲ ኮይና ናይ ኣልቡርሃን ወገን ትሃርም ከም ዝነበረትን ሕጂ ግን ኣብዚ ሕጂ እዚ ሰነድ ዝብሎ ዘሎ ዘይኮነ ምስ ኣተሓሒዘ ክልተ ሓበሬታ ክበኩም ስለ ዘለኹ እየ። መጀመርያ ለንቀነ እዚ ሓበሬታ እዚ ሰሚዕኩሞ ነይርኩም መስለኒ። الواقف معاهم ده والله عنده مكتب. والله نحن ንባዕልና ሃዲምና ኢና። دفار بلو. ሶ ከምዚ ትሪእዎ ዘለኹም እቲ ናይ ኤርትራ ኣሰላልፋ ምስ ኣልቡርሃን ኮይኑ ኣብ ሓፂር ግዜ ዓቢ ለውጢ ክገብር ዝኸኣለ ወታደራዊ ኣሰላልፋ፣ ብዓብዩ እቲ ሕሜት እውን ተኣሚኑ ኣሎ። እቲ ሕሜቲ ንባዕሉ እንታይ ከም ዘጋጠሞ ኣብዚ ሓንቲ ሪፖርት ክበኩም እየ ከተሓዘልኩም ስለ ዝደሊ ዘለኹ። መጠንቀቕታ እውን ኣለዎ። እዚ ሓበሬታ ጥራይ ኣይኮነን። ክልተ ሓበሬታ ክበኩም እየ። እስከዚያ ስምዕዋ። ኣመላኽትዎም። ሕመቲ ካብ ሱዳን ወፂኡ ብናይ ባንጉ ርእሰ ከተማ ሪፐብሊክ ማእኸላይ ኣፍሪቃ ኣቢሎም ናብ ኢትዮጵያ ኣዲስ ኣበባ ከም ዝኣተወ እዩ ዝግለጽ ዘሎ። ሕመቲ ንኢሳያስ ኣፈወርቂ ኣብ ውሽጣዊ ጉዳያት ሱዳን ብምእታው ብቐጥታ ተሳታፊ ናይቲ ኩናት ብምዃን ልዑል ጉድኣት ኣብፂሑሎም። እዚ ጉዳይ ብሸለልተኝነት ኣይንሪኦን ኢና፣ ኩሉ ዓቕምና ኣብ ልዕሊ ኤርትራ ዓጸፋዊ ስጉምቲ ክንወስድ ኢና ክብል እዩ ተሓንዩ ዘሎ። እዚ ከምዚ ኢሉ እንከሎ ድማ ኢትዮ ፎረም ትማሊ ኣብ ዘርግሖ ጸብጻብ እውን ጉጅለ ልኡኽ መንግስቲ ኢትዮጵያ ኣብ ሱዳን ዝገብሮ ጻንሒት ብወገን መንግስቲ ጀነራል ኣልቡርሃን ተቐባልነት ከም ዝረኸበን ገሊጻ። እቲ ጉጅለ ልኡኽ ብቐንዱ ኣብ ሰለስተ ጉዳያት ጠለብ መንግስቲ ኢትዮጵያ ሒዙ ከም ዝተጓዓዘ ዝገለጸት እታ ፍልፍል፣ ብቐዳምነት መንግስቲ ጀነራል ዓብዱልፈታሕ ኣልቡርሃን ምስ ሻዕብያ ዘለዎ ርክብ ከቋርጽን ካብ ኤርትራ ዝረኽቦ ዝነበረ ሓገዝ ካብ ኢትዮጵያ ክረኽቦ ምዃኑን ኣብ ሱዳን ዝርከቡ ተጋሩ ስደተኛትን ኣባላት ሰራዊትን ብሰላማዊ መንገዲ ውሕስ ብዝኾነ መንገዲ ቀልጢፎም ናብ መረበቶም ክምለሱ፣ ግብፂ ኣብ ሱዳን መሬት ገዚኣ ዝብል ሓበሬታ እውን ብወገን ኢትዮጵያ ከም ዘሎን ምስ ግብፂ ዝገብርዎ ምትሕብባርን እውን ደው ከብሉን መንግስቲ ኢትዮጵያ ንመንግስታት ሱዳንን ኤሚሬትስን ከተዓርቖም ብወገን ቢን ኣልዛይድ ዘሎ ቁርብነትን ንሓይልታት RSF ዝወሃብ ዝነበረ ሓገዝ እውን ደው ክብልን መንግስቲ ኣልቡርሃን ድማ ካብ ኢትዮጵያን ኤሚሬትስን ዘድልዮ ሓገዝ ክግበረሉን ዝብል ሰነድ ሒዞም እዮም ከይዶም ተባሂሉ እዮም። በዚ ድማ ጀነራል ዓብዱልፈታሕ ኣልቡርሃን ነቶም ብኢትዮጵያ ዝቐረቡ ጠለባት ከም ዝተሰማምዕ ብምግላጽ ጥራሕ ኣብ ጉዳይ ምስ ግብፂ ዝምልከት ዝቐረበ እዚ ሕጂ፣ ኣነ ኣብቲ ኣኼባ ኣይነበርኩን፣ ግን ውፁእ ሓሶት እዩ፣ ፕሮፓጋንዳ እዩ። ማለት እንታይ ክገብሩ እዮም ዝፍትኑ ዘለዉ እቲ ወገን ናይ ኢትዮጵያ ማለት እዩ። እዚ ሓበሬታ ዝህበኩም ዘለኹ ተኻይዱ እዩ። ፍሉይ ልኡኽ ናይ ኢትዮጵያ ኣብ ሱዳን ከይዱ ምስ ኣልቡርሃን ክራኸብ ፈቲኑ፣ ክራኸብ ግን ኣይከኣለን። ክራኸብ ኣይከኣለን። ኣልቡርሃን ክራኸቦ ስለ ዘይከኣለ ሪጀክትድ ኮይኑ ከም ዝተመልሰ እዩ ዝንገር ዘሎ። ካብኡ ቀፂሉ እቲ ዓውደ ኩናት ብኸመይ ተዛዚሙ እውን ኤሪትሪያን ፕረስ ኣውፂእዎ ነይሩ። ንሳቶም እቲ ሕልሚ ናቶም እንታይ ከም ዝነበረ እዮም ዝገልፁ ዘለዉ። ሕልሚ ናቶም ሕጂ ድሕሪ እቲ ኩናት ምስ ተሳዕሩ ብመንገዲ ኢትዮጵያ ጌርካ ንኣልቡርሃን ንሕና ኩሉ ሓገዝ ክንገብረልካ ኢና፣ ምስ ኤርትራ ዘለካ ሓገዝ ኣቋርፆ ክብልዎ። ኢድየት ድዩ ንስኸ? እዛ ኩላ ከርተት ስለምንታይ ከም ዝመፀቶ ኣይፈልጥን ድዩ? ማለት ሲ፣ ኣሚን፣ እቲ ኢማራት ብገንዘብ ኩሉ ክገዝእ ከም ዝኽእል እዩ ዝርድኦ። ንኤርትራ ጥራይ ክገዝእ ዘይክእል። ንኤርትራ ክገዝእ ኣይክእልን እዩ። ኣይፈተነን ካይብለኩም እየ። ሕጂ ንኻልእ ኩሉ ክገዝእ ዝኽእል እዩ ዝመስሎ ዘሎ። ባይ ዘ ወይ፣ ብፍሉይ ርክብ ክገብር እዚ ኢማራት ኣብ ካልእ ሓበሬታ እየ ዝብለኩም ዘለኹ። ምስዚ ናይ ኣልቡርሃን ሓይሊ ክራኸብ ኢሉ ፍሉይ ልኡኽ ሰዲዱ ነይሩ፣ ሪጀክት ገይርዎ እዩ። ሕጂ ብመንገዲ ኢትዮጵያ ዝፍተን ዘሎ ካልኣይ መንገዲ እዩ። ብመንገዲ ኢትዮጵያ ዝተኸደ እውን ሪጀክትድ እዩ ኮይኑ። ዝኾነ ኬስ፣ ምስቲ ስደተኛታት ዶ ብላብላ ዶ ኢሎም እምበር ምስ ኣልቡርሃን ኣይተራኸቡን፣ ምስቲ ሓድሽ ፕራይም ሚኒስተር ጥራይ እዮም ተራኺቦም ተመሊሶም። ስለዚ እቲ ዝበሃል ዘሎ ዘረባ፣ እቲ ዘሎ ኩነታት ብፍላይ ምስቲ ምፍርራህ ናይ ሕሜት ኣብ ግምት ኢቲኻ፣ again, it's just እቲ RSF ዝበሃል ዘሎ እናተሳዕረ ይኸይድ ስለ ዘሎ፣ ካብ ብዙሕ ቦታታት ድማ ካብቲ ሒዝዎ ዝነበረ እናተዳኸመ ይኸይድ ስለ ዘሎ፣ እቲ ሰራዊት ናይ ሱዳን ድማ ጽቡቕ ስልጠና ስለ ዝረኸበ፣ ባይ ዘ ወይ፣ እቲ ናይ ኣልቡርሃን ሓይሊ፣ እቲ ናይ ሕሜት ሓይሊ ካልእ መጠንቀቕታ እውን ንኤርትራ ክሃርም ከም ዝኽእል ዝገልጽ ሓበሬታ እውን ኣብ ሶሻል ሚድያ ይዘውር ኣሎ እዩ። እቲ ክፍጸም ከም ዝኽእል መጠንቀቕታ ተዋሂቡ ኣሎ። ኣብ ዝተፈላለዩ ጎረባብቲ ሃገራት ኢዱ ብምሕዋስ ኣብ ዝካየዱ ኩናታት ዘይሰኣን ብኣቶ ኢሳያስ ኣፈወርቂ ዝምራሕ መንግስቲ ኤርትራ ጥቡቕ መጠንቀቕታ ካብ ጎረቤቱ ነበር መሻርክቱ በፂሕዎ ኣሎ። ኣንጻር መንግስቲ ሱዳን ዝዋጋእ ዘሎ ሓይሊ ህጹጽ ወሃቢ ደገፍ ንኤርትራ ብትሪ ኣጠንቂቕዋ ኣሎ። ኣዛዚ RSF ነበር መሻርክቲ ኢሳያስ ጀነራል መሐመድ ሓምዳን ደጋሎ ወላ እቲ መጠንቀቕታ ናቱ ሕጂ፣ ስቕ ኢሎም እቲ ንኤርትራውያን ንምህዳድ እዚ ዜና ዝደምፃልኩም ዘለኹ ኣብ ዝተፈላለየ ቦታታት እውን ክሰምዕዎ ስለ ትኽእሉ እዩ። The reality is ንሱ ፕሬዚደንት ኢሳያስ ጌጋ ኣለዎ፣ ነዞም ናይ ሰራዊት ሱዳን ናይ ኣልቡርሃን ሓይሊ ሲ ኢስላሚስት እዮም፣ ዓቃባውያን እዮም፣ ኣኽረርቲ እዮም፣ ስለምንታይ ንዖም ዝድግፍ ዘሎ እናበለ እዩ ዝዛረብ። Of course፣ ብዓቢ ፕሮፓጋንዳ ናይ ኣቢ ድሮናት ናይ ሕሜቲ ናብ ኤርትራ ክሃርማ ከም ዝኽእላ ብስእልታትን ብገለ እናገበሩ ብዙሕ እዮም ዝፅሕፉ ዘለዉ። The question here is፣ እንታይ ኮይኑ እቲ ኣብ ሱዳን ዝገብሮ ዝነበረ መጥቃዕቲ ናይ ድሮናት ጠጠው ኣቢልዎ? ማለትሲ ኣብ ከሰላ ፖርት ሱዳን እኮ ይፍትን ነይሩ እዩ፣ ሃሪሙ እዩ ኣብ ብዙሕ ዕላማታት። ድሕሪኡ ናይ ኤርትራ ምንቅስቃሳት ናብቲ ቦታ ከም ዝቐረበ ይንገር። ድሕሪኡ ዝኾነ ይኹን መጥቃዕቲ ከም ዘይተኻየደ እዩ ዝፍለጥ ወይ እውን ዝተሓበረ ነገር የለን። ኣብ ካርቱም ግን መጥቃዕቲ ከም ዝገበረ ድሕሪኡ ኣብ ክሪቲካል ኢንፍራስትራክቸር ናይ ኤሌክትሪክ ናይ ገለን ሃሪሙ እቲ ናይ ፖርት ሱዳን ከሰላ ግን ጠጠው ኢሉ እዩ። ጠጠው ስለ ዝበለ ኣይኮነን፣ ፈተነ ይገብር ኣሎ። እተን ድሮናት ኣብ ዕላማን ክሃርማ ስለ ዘይከኣላ ጃምድ ስለ ዝኾነ ብዙሕ ሓበሬታ እዩ ዘሎ። ናይ ኤርትራ ቴክኖሎጂ ንሱዳን እውን ከም ዝተዋህበ ዝገልጽ ሓበሬታ ኣሎ። ኣንኮንፈርምድ እዚ ኤርትራ ሓይሊ ባሕሪ ናታ ናብ ፖርት ሱዳን ከም ዘጸግዐት ኦልሬዲ ዝተረጋገፀ ሓበሬታ እዩ ነይሩ። ድሕሪኡ ድማ ዝኾነ ይኹን መጥቃዕቲ ኣብ ሱዳን ኣየጋጠመን፣ ኣብ ፖርት ሱዳን ወይ እውን ኣብ ከሰላ ኣየጋጠመን። ብሓፈሻ እዚ ንሪኦ ዘለና ምዕባለታት እቲ ሕሜቲ ይኹን ካልእ ሓይሊ፣ ኣነ ሕጂ ናተይ ገምጋም ቅድሚ ሕጂ እዚ ቅድሚ ወርሒ ኣቢለ ገለ ኢለ ነይረ። ኣልቡርሃን ኣብ ገለ ነጥቢ ንኤርትራ ክጠልማ ይኽእል ዶ? ገምጋም ኣለኒ ክጠልማ ከም ዝኽእል። I'm really sorry፣ ከምኡ ሕማቕ ኔጌቲቭ ክዛረብ ስለ ዝደሊ ኣይኮንኩን። ካብ ተመክሮ ናይ ታሪክ ክንሪኦም ከለና ገንዘብ ዘየስድዖም ፖለቲከኛታት የለውን ኣብዚ ከባቢና። ሚልዮናት ዶላራት ኣብ ጅቦኦምን ኣብ ባንኮምን ክነእትወልኩም ኢና ምስ በልዎም፣ ምስኦም መሻርክቲ ዝነበረ ከም በዓል ኤርትራ ዝኣመሰሉ ሃገራት ኣብ ግዜ ሽግሮም ዘውፅዎም ናይ ምርሳዕ ተኽእሎ ዝለዓለ እዩ። ኣቢ ከምኡ፣ ናይ ሶማል ከምኡ፣ ከምኡ ሕጂ እውን እቲ ናይ ሱዳን ከምኡ እንተገይሩ ኣይክግረምን እየ። ከምኡ ክገብሩ ይብለኩም የለኹን። እንተገይሩ ግን ኣይግረምን እየ። ብግምጣሉ ድማ ክንሪኦ ዘለና ኤርትራ እትመርፆ ምርጫታት ድማ፣ ዋላ እውን ሕጂ ኣብ ካልእ ሪፖርት እውን ሰሚዐ ነይረ፣ ኤርትራ እውን ንኣልቡርሃን ክትሕግዞ ከላ ብጥንቃቐ ትሕግዞ ከም ዝነበረት፣ እቲ ትህቦም ሓገዛት መጀመርያ ሰራዊታ እያ ተሰልጥነሎም። ሰራዊቶም ኣሰልጢኖም ነብሶም ክኽእሉ ከም ዝኽእሉ እያ ትገብሮ እምበር ኤርትራ ኣይኮነን ትዋጋሎም ወይ ኤርትራ ኣይኮነን ፍሉይ ነገር ትገብረሎም። ስለዚ እቲ ትህቦ ሓገዝ ደረት ዘለዎ፣ ኤርትራ ድማ ኣብ ዝኾነ ይኹን ግዜ ክትገብሮ ትኽእል። ንኣብነት ናይ ኣልቡርሃን ሓገዝ ብኸመይ መንገዲ ተገይሩ፣ ነቶም ዘይትፈልጡ ቁሩብ ሓበሬታ ንክኾነኩም ክህበኩም ማለት እዩ። ሰለስተ ኣርባዕተ ዓይነት ዕጡቓት ሓይልታት ኣለዉ ኣብ ሱዳን፣ ናይ ሸርግ ዝበሃሉ፣ ኣረንዱ፣ ናይዞም ሕዳረብ ዝበሃሉ ዝተፈላለዩ ቀቢላታት ህዝቢ ናይ ሱዳን ዘለዉ፣ ምስ ኤርትራ ድማ ርክብ ዘለዎም፣ ትግረ፣ ከምኡውን እተን፣ I don't know፣ እቲ ብሄራት ኣይፈለጥኩዎን ኣለኹ፣ እቶም ትፈልጡ ጸሓፉለይ። እቲ ዕጡቕ ጉጅለታት ዘሎ ኣብ ኤርትራ ዝስልጥን ዝነበረ፣ ንሕጂ ንኣልቡርሃን ኢልካ ዘይኮነ፣ ነዊሕ እዋን ናይ ሱዳን ኩነታት የንብብዎ ስለ ዝነበሩ፣ እቲ ሸረግ ድማ ብፍላይ ብወገን ከሰላ ገለ ዘሎ ህዝቢ በቲ ኣብ ካርቱም ዝነበረ መንግስቲ ዕጉባት ስለ ዘይነበሩ፣ ብዙሕ ሽግር የጋጥሞም ስለ ዝነበረ፣ ነብሶም ንምክልኻል ንኤርትራ ርድእና፣ ሓግዝና ብምባል ሓደ ዕጡቕ ሓይሊ ነይርዎም። ኤርትራ ድማ ሰልጢና ኣዳልያቶም ነይራ። ዝኾነ እንተኣጋጢሙ ነብሶም ክከላኸሉ ከም ዝኽእሉ። ተመሳሳሊ ስትራተጂ ድማ ኣብ ፋኖ እውን ዝረኣናዮ እዩ። ተመሳሳሊ ስትራተጂ ኣብ ሶማል እውን ዝረኣናዮ እዩ። ኤርትራ ዝበለጸ ወተሃደራዊ ስልጠና ክትህብ ትኽእል ሃገር ስለ ዝኾነት፣ ድልዱል ዝኾነ ወተሃደራዊ ዓቕሚ ዘለዎ ህዝቢ፣ ሞራል ናይ ውግእ ዝፈልጥ፣ ኩነታት ናይ ኲናት ክቕይር ዝኽእል ሓይሊ ኣሰልጢና ሂባቶም ነይራ። ስለዚ ብዝተፈላለየ መንገዲ ዝተሰልጠኑ ሰራዊት እዮም ምስ ኣልቡርሃን ከይዶም ዝዋግኡ ዘለዉ። ናይ ኣልቡርሃን ምሉእ ብምሉእ መሳርሒ ናቱ ኮይኖም ስለ ዝኾኑ ኣይኮኑን። ኢቭን ኣልቡርሃን ምስ ተዓወተ እንታይ ክገብሮም ይኽእል? ንሳቶም እውን ናቶም ኣጀንዳ ኣለዎም። ሱዳን ከም ኤርትራ ኣይኮነን። እቲ ሸርግ ዝበሃል ብፍላይ በዓል ከሰላ ክንደይ ግዜ ብድሆታት ይገጥሞ ነይሩ እዩ። ስለዚ ነብሱ ክከላኸል፣ ረብሓታት ናቱ ካብ ካልኦት ንክሕሉ ሓይሊ ኣለዎ ወይ ወታደራዊ ዓቕሚ። ንዑ ድማ ኤርትራ ትሕግዝ። ምክንያቱ እሱ ቀጥታ ምሳና ርክብ ዘለዎ ህዝቢ ስለ ዝኾነ፣ ብኡ ገይራ ኤርትራ ከመይ ገይራ ንዝኾነ ይኹን ክመጻ ዝኽእል ክትክልክል ትኽእል፣ ካልኩሌትድ ዝኾነ ስትራተጂ እያ ትኽልክል ትጥቀም ነይራ ኣብዚ። ስለዚ ነዚታት ኣስተብሂሉ ንዘይፈልጥ ከምዚ ሻዕብያ ኩሉ ረኪሱ፣ ብኩሉ ታሽሙ ኣትዩ ዝጥለም ጌርና ከይንወስዶ። ንኣቢ ክሕግዝዎ ከለዉ እውን ኤግዛክትሊ ከምኡ ዓይነት ስትራተጂ ነይርዎም። ኩሉ ዓይነት ንሱ ክገብሮ ዝኽእል ግምት ነይርዎም እዩ። እቲ ሕቶ ግን ንሱ ዶ ዝያዳ ዋላ እቲ ቅድሚኡ ዝነበረ ኣብ ስልጣን እንተተመልሰ ዝያዳ ሪስክ ኣለዎ ኢሎም ካልኩሌት ገይሮም ዘዋፅኦም መንገዲ መሪፆም ድማ ዳትስ ዋይ ድማ ዘዋፅኦም ስጉምቲ ወሲዶም። ኣብ መወዳእታ ድማ ሻዕብያ ዝኸዶ ዘሎ መንገዲ ነቲ ከባቢታት ፅቡቅ ገይሩ የንብቦ ስለ ዘሎ ከመይ ገይሩ ሪስክ ናቱ የጉድል፣ ከመይ ገይሩ እቲ ሓደጋ ናብኡ ክመፅእ ዝኽእል ኣቐዲምካ ክትከላኸሎ ክትክእል ኣለካ። ምክንያቱ ስቕ ተኢልካ ዓቢ ዋጋ ንኤርትራ ከኽፍላ ከም ዝኽእል ስለ ዝፈልጥ ዝገብሮ ዘሎ እዩ። ዳትስ ዋይ ድማ እቲ ጫውጫው ወይ እውን ኣውያት ንሰምዕ ዘለና። ስለዚ ኣገይን እቲ ኩነታት ዝካየድ ዘሎ ድሮናት ናይ ኢራን፣ ናይ ቱርኪ፣ ናይ ገለመለ ንኣልቡርሃን ተዋሂብዎ ነይሩ እዩ። ንሱ ይኮነን ነቲ ኩናት ዝያዳ ዝቕይሮ ዘሎ፣ ሰራዊት እዩ ዝቕይሮ ዘሎ። ሰራዊት ድማ ተራ ኣለዎ ኣብ ኩናት። ዳትስ ዋይ እቲ ኢማራት ዝበሃል ሓይሊ ንኣቢ ኣሕመድ ቤላ ገይሩ ሒዝዎ ዘሎ። ሚልዮናት ህዝቢ ዘለዋ ኣብ ዝኾነ ይኹን ግዜ ሰራዊት ክትፅገም ዘይትኽእል ሃገር እንተላ ብቁፅሪ ናይ ኣቢ ሃገር ስለ ዝኾነት ንዓታቶም ተጠቂምካ ድሌትካ ክትገብር ትኽእል። ባይ ዘ ወይ እዚ ከምዚ ኢሉ እናኸደ ከሎ ኣሜሪካ ፍሉይ ልኡኽ ናይ ፍሉይ መግለፂ ብደፒቲ ሰክረታሪ ናይ ምስ ሓለፍቲ ናይ ኢማራት፣ ስዑዲ ዓረብ፣ ግብፂ ኣብ ዋሽንግተን ተራኺቡ ከም ዝተዘራረበ እዩ ዝግለፅ ዘሎ። እዚ ድማ ኣገዳሲ ምዕባለ እዩ ነብሱ ዝኻለ። ምክንያቱ the below is a tribute to spokesperson Tammy Bruce, Deputy Secretary of State of Christopher Landau, and senior advisors of Africa, Massad Boulos, convened a meeting on the conflict in Sudan with the Quad ambassadors to the United States, including Ambassador Yusuf, ስለዚ ናይ UAE፣ ናይ ስዑድያ፣ ናይ ግብፂ ተራኺቡ ብዛዕባ እዚ ኩነታት እዚ ይዛረብ ከም ዘሎን recognizing the conflict in Sudan threatens shared interests in the region and has created a humanitarian crisis. ስለዚ ነዞም ሰለስተ ሓይልታት ኣምፅኡ ከዘራርብ እዩ ዝፍትን ዘሎ። ኣገይን እዚ ኩነታት ናይ ሱዳን ኣዝዩ ከቢድ እዩ ዘሎ፣ መዓት ሕልኽላኽ ዘለዎ እዩ። ኣብ መወዳእታ ግን እቲ ረብሓታት ይገራጮ ስለ ዘሎ ናበይ ገፁ ክኸይድ እዩ፣ ብኸመይ ክውዳእ እዩ፣ we don't know። ልዑል ጥንቃቐ ዘድልዮ ሓበሬታ ምዃኑ ግን ማንም ዝስሕቶ ኣይመስለንን። ሕጂ ኣብቲ ኢንተርናሽናል ዜና ክሰግር። Ukraine claims it has successfully damaged a road and rail bridge linking Russia with the annexed Crimea Peninsula in the Black Sea. Kiev's SBU Secret Service released this footage. Breaking news this hour, Ukraine says it has hit the Crimea Bridge in an underwater attack. I'm going to show you this video, which was posted by Ukraine's intelligence agency, showing the moment the bombs went off. Well, this is the third time Ukraine has hit the 12-mile bridge. ከምዚ ንሪኦ ዘለና ዩክሬን ሕጂ እውን ንራሻ ኣብ ዝስምዓ ቦታ ጽቡቕ ጌራ ከም ዝሃረመታ እዩ ዝንገር ዘሎ። ንሱ ድማ ኣብቲ ክሪሚያ ብሪጅ ዝበሃል ንክንደይ እዋን ፈቲኖም ክሃርምዎ ኢሎም ከቃጽልዎ ኢሎም ዝፈተንዎ ክሪሚያ ብሪጅ ብነታጒ ገይሮም ከም ዝሃረምዎ እዩ ዝንገር ዘሎ። ክሪሚያ ብሪጅ ማለት እዛ ክሪሚያ ፔኒንሱላ ስለ ዝኾነት፣ ኣብ ደሴት ኣብ ውሽጢ ማይ ዘላ ስለ ዝኾነት፣ ናብኣ ምስ መሬት ናይ ራሻ ዘራኽብ ብባቡር እዩ፣ ብቢንቶ እዩ። ነዚ ቢንቶ እዚ ድማ ክንደይ ግዜ ክሃርምዎ ኢሎም ፈቲኖም ነይሮም። ኣብ መወዳእታ ሰይሮሞ፣ ሙሉእ ብሙሉእ ክንብል ኣይንኽእል ኢና፣ ግን ሃሪሞሞ ከም ዘለዉ ዝገልጽ ቪድዮታት ወፂኡ ነይሩ። ስለዚ ከም መቐፀልታ ናይቲ ልዕሊ 40 ዝኾና ነፈርቲ ዝቃፀለ ስርሒት ዝፈፀምዎ፣ ሕጂ እውን እንተኾነ ነዚ ኣገዳሲ ስትራቴጂካዊ ብሪጅ ዝበሃል፣ ምክንያቱ ንወታደራዊ ይኹን ንሲቪላዊ ዓብዪ ኣስተዋፅኦ ዘለዎ ቢንቶ እማ ከዓ፣ by the way፣ ቅድሚ ዓመት ኣቢሉ ድዩ ዋላ ቅድሚ 2 ዓመት ጀነራላት ናይ ጀርመን ብሕቡእ ብዛዕባ እዚ ቦታ እዚ ክዘራረቡ ከለዉ ዝተቐድሐ ራሻ ጠሊፎሞ ናብ ህዝቢ ከም ዘውፅእዎን፣ ስለዚ ገለ ካብቲ ሚሳይላት ናይ ጀርመን፣ እቲ ታሩስ ሚሳይል ዝበሃል ተጠቒሞም ንዑ ንምፍራስ ንዩክሬን ክሕግዝዎ ምዃኖም እናተዘራረቡ ከለዉ ኣብ ደገ ወፂኡ ክንደይ ኣዛራቢ ኣርእስቲ ኮይኑ ነይሩ። ስለዚ ኣገይን ሕጂ እውን እንተኾነ ራሻ ለንቀነ ኣይቀደዋን ኣሎ። ምናልባት ምስዚ ምስ ኣሜሪካ ክትገብሮ ትደሊ ዝነበረት ርክባት እናዛሕተለ ስለ ዝኸደ ናይ ኣሜሪካ ኢድ ዝተሓወሶ ክኸውን ከም ዝኽእል እቲ መጥቃዕቲ እዩ ዝንገር ዘሎ። ፑቲን እንታይ ዓይነት ግብረ መልሲ ክህብ እዩ? ነዚ ክሳብ ሕጂ ዝተረጋገፀ ነገር የለን። ብሓፈሻ ግን ኣብ ባይታ ብዙሕ ለውጢ ወይ እውን ሰራዊት ናቱ ይደፍእ ከም ዘሎ ኢና ንርኢ ዘለና። ግን ሰራዊት ናቱ ደፊኡ ንዩክሬን ምቁፅፃር ክንዲ ምንታይ ኣስተዋፅኦ ክህልዎ ይኽእል? ምስቲ ኣብ ውሽጢ ዓዱ ዝገብርዎ ዘለዉ መጥቃዕትታት ወይ እውን ነዚ ስትራቴጂካዊ ኢንፍራስትራክቸር ዝገብርዎ ዘለዉ መጥቃዕትታት ኣብ ግምት ብምእታው ንዝብል፣ እስከ ምናልባት ኣብዚኣ ንእሽተይ ክዛረብ። Independent military experts suspect that Ukraine Повреждено 13 самолетов. Developed in the 1950s in the Soviet Union, the supersonic propeller Tu-95 bomber is one of the oldest active military aircraft in the world and has been part of Russia's nuclear deterrent for decades. However, neither the Tu-95 nor the Tu-22 aircraft are produced today, meaning that their loss cannot be compensated for. In addition to the material damage, the Ukrainian drones have also caused enormous damage to morale to the Kremlin, say the experts. For Putin, it's important not only to have the moral high ground, pretending that this war has something to do with history and something to do with claims for traditional Russian territories, but also have the upper hand militarily. But what we are seeing right now is technological advancement of Ukraine using cheap materials. This is the damage to the prestige. So ከም ንሪኦ ዘለና እቲ ዓውደ ኲናት ወይ እውን እቲ ተራ ናይ ቴክኖሎጂ ነቲ ሚዛን ናይ ኲናት ከመይ ገይሩ ክቕይሮ ከም ዝኽእል ኢና ንርኢ ዘለና። ራሻ ንነዊሕ እዋን ጸብለልትነት ዘለዎ ወታደራዊ ዓቕሚ ከም ዘለዋ ይንገር ነይሩ። ብፍላይ ድማ እዚ ናይ ቀደም ቴክኖሎጂ ናይ 60ታት፣ ናይ 70ታት፣ ናይ 80ታት፣ ዋላ እቲ ሚሳይላት ይኹን ዋላ እቲ ነፈርቲ ኣሜሪካ እውን መዓት ከምኡ እዩ ዘለዋ። ብሑቲ ተረቢሾም ካብ ቀይሕ ባሕሪ ክወፁ ከለዉ the same ዕጫ እዩ። ናይ ሕጂ ቴክኖሎጂ ኣዳፕት እንድሕር ጌርካ፣ ኣብዚ ናይ ሕጂ ቴክኖሎጂ እንድሕር ማዕቢልካ፣ ፅቡቅ ክትከይድ ክኢልካ፣ ነቲ ቅድሜኻ ዝነበረ ናይ ቴክኖሎጂ ፀብለልትነት ክትኣልዮ ከም ትኽእል ኢና ንርኢ ዘለና። ውፅኢት ናቱ ድማ እዚ ንሪኦ ዘለና፣ ውፅኢት ናይዚ ኩሉ ንሪኦ ዘለና ንራሻ ሓደ ዓቢ ለሰን ክኸውን ከሎ ንቻይና ግን እቲ ዝበለፀ ለሰን እዩ። ቻይና ኩሉ ወታደራዊ ወይ ከዓ ዝዓበየ ወታደራዊ ዓቕሚ ናቶም ሕጂ እዮም ዝሃንፅዎ ዘለዉ። That means እቲ ዝበለፀን ዝረቐቐን ቴክኖሎጂ፣ እዚ ድሮናት ዩክሬን ዝጥቀምሉ ዘሎ ካብ ቻይና ተገዘ እዩ፣ ካብ ቻይና ዝመፀ እዩ መብዛሕትኡ። ስለዚ ቻይና እቲ ዝለዓለ ብቅዓት ናይ ወታደራዊ ዓቕሚ ዘለዋ ምዃና ምግንዛብ የድሊ። ንሱ ድማ ነቲ ዓውደ ኲናት ይኹን ነቲ ብሕጂ ከጋጥም ዝኽእል ዝለዓለ ክፀልዎ ዝኽእል ምዃኑ ንቻይና ዓብ ኤክስፒሪየንስ ሂቦም ዘሎ። ራሻ ግን ዓብ ዋጋ ትኸፍለሉ ኣላ። ብከምዚ ቀፂሉ እቲ ኩናት ናበይ ገፁ ክኸይድ ይኽእል? እስከ CNN ካንሸ ተዛሪቦም ነይሮም። Bridge, it's clearly very strategic for Russia. Tell me what we know. Yeah, as the Ukrainians say, it's the third time they've tried to target the bridge, and this time they've gone for one of the sort of vertical concrete pillars that holds the bridge above the water, 35 meters above the water, 9 meters of water. It's not clear how deep, if it was at the base. There's a lot of silt at the base of the Kerch Strait there, that's underneath the Crimea Bridge. So this explosion, the Ukrainians are saying, involved 1,100 pounds of TNT equivalent. That is a pretty massive explosion. We've just been able to see some video shot from a distance. ብሓፈሻ ብፈንጂ ዓይነት መጥቃዕቲ እዮም ሃሪሞሞ ዘለዉ። ዓብ ቢንቶ እዩ ነይሩ። ሙሉእ ብሙሉእ ኣውዲቖሞ፣ ሃስዮሞ ወይ እውን ነቲ ትሕተ ቅርፂ ኣፍሪሶሞ ዝብል ሓበሬታ ይረኣኹን ኣነ። የግዳስ ሓደ ዓብዪ ኣገዳሲ ዳመጅ ከም ዝፈጠሩ ዘከራኽር ከም ዘይኮነ፣ ሓደ ክፋል ናይቲ ቢንቶ ማለት እዩ። እቲ ካልኣይ ክፋል ድሕሪ ሰዓት ድዩ ገለመለ ናብ ስራሕ ከም ተመልሰ እዩ ዝንገር ዘሎ። ኣገይን እቲ ኩናት ናበይ ገፁ ክኸይድ ከም ዝኽእልን እንታይ ዓይነት ኔክስት ስቴፕ እንታይ ክኸውን ከም ዝኽእልን ንክትግምት ኣዝዩ ከቢድ እዩ። ራሽያ ንዩክሬን ከም ሕሱም ትጭፍጭፋ ኣላ፣ ተቃፅል ኣላ፣ but nothing is changing። እቲ ኩናት ክቕፅል ከም ዝኽእል፣ ምክንያቱ ንዩክሬን ከም ድሌታ ክትዕንዋ ትኽእል እያ። ምዕራባዊ ዓለም ግን ንዩክሬን ከም ፕሮክሲ ተጠቂሙ ኣጀንዳታት ናቱ ኣብ ውሽጢ ራሽያ ምፍፃሙ ስለ ዘይተረፈ፣ I think እቲ ኩናት ብከምዚ መልክዕ ክቕፅል ከሎ ናብ ካልእ ሓደገኛ መኣዝን ክኸይድ ይኽእል እዩ። ልዕሊ ኩሉ ግን እዚ ኩናት እዚ ብወታደራዊ ዓቕሚ ጥራይ ክውዳእ ዝኽእል እዩ ከማን ኢልካ ክትግምቶ ትኽእል ኣይኮነን። ብወታደራዊ ዓይኒ ክውዳእ ይኽእል ዶ ኣይክእልን? I'm not sure። በቲ ኮይኑ በቲ ግን እቲ ኩናት ብዝኸፈ መዓልቲ መዓልታዊ ሓድሽ ብሬኪንግ ኒውስ፣ ሓድሽ ሓደገኛ ስጉምቲ እናመፀ እዩ ዝቕፅል ዘሎ። ናይ መወዳእታ ክፋል ኣብዚ ሂበ ናብቲ ናይ ዞባና ክምለስ እየ። Did these things. The reason we got into crypto, and we're all in on crypto, and we're doing American Bitcoin, and we have World Liberty Finance and USD1, was because there was a time, and probably I'd been on this show, where I could call any single banker in New York City. They'd pick up the phone. I'd be able to get a loan for whatever real estate project I was doing across the street. Then we got into politics, and all of a sudden, they wouldn't take your call. You couldn't get financing. We were debanked. ኣነ ኩሉ ግዜ ዝነግረኩም ሓደ ነገር ኣሎ። ኣብዚ እዋን እዚ መዓልታዊ ሓድሽ ነገር ኢና ንሰምዕ ዘለና። እዚ ወዱ ዳን ጁኒየር ዝበሃል ወዱ ንዶናልድ ትራምፕ እዩ ነቲ ናይ ሪል ስቴት ካምፓኒ ናቱ ማኔጅ ካብ ዝገብሩ ካብቶም ክልተ ደቁ ሓደ እዩ። ንዓና እቲ ነዚ ክሪፕቶ ዝበሃል ዘሎ ናብ ዝለዓለ ደረጃ ክንሰቕሎ ኢና ንደሊ ዘለና። ምክንያቱ ንሱ ኣብ ዘይነበረሉ ዋጋ ከፊልና ስለ ዝኾና። እቲ ቀደም ንሕና ገለ ካብቶም ነዚ ባንኪንግ ሴክተር ዝያዳ ዘርብሓና ሰባት ኢና። ኣቦና ተፈላጥነት ዘለዎ እዩ። ንዝደለናዮ ባንክ ደዊልና ድማ ዲል ክንረክብ ንኽእል ዝነበርና ኢና። ኣብ 2020 ግን ኣቦም ካብቲ ስልጣን፣ እቲ ስዕረት ብባይደን ኣይተዋሕጠለይን ምስ በለ ዲባንክ ገይሮሞም ክንደይ ፀገማት ኣጋጢምዎም። እንታይ ንማለት እየ ደምፃልኩም ዘለኹ፣ እዚ ክሪፕቶ ንዓኻ ንግልኻ ጥራይ ዘይኮነስ ብሃገር ደረጃ እውን ክንሓስበሉ ዘለና ኣርእስቲ ምዃኑ ስምዕዎ። And what I realized, and my brother realized, because we were the recipients of every subpoena imaginable, was that, you know what, we were actually just the top of this sort of pyramid scheme that we didn't realize we were a part of, that the financial system was totally undemocratized because we had a certain balance sheet and whatever, we could kind of do whatever we wanted. The regular guy was messed up. Now we were all of a sudden in the shoes of the regular guy that wouldn't be able to take advantage of the markets. And we said, what's the solution for that? The answer is crypto. You know, these decentralized platforms where you're not beholden to this, where you create efficiencies. As a guy that did real estate, you know, why am I paying points in and out for title insurance that could be done on the blockchain? So ሕጂ እንታይ እዩ ዝብል ዘሎ? ብሓፈሻ እቲ ባንክታት ብውሑዳት ሰባት ዝቆፃፀርዎ፣ ኣሜሪካ ድማ ከም ድሌታ ትገብሮ ስለ ዝኾነት፣ ንሳቶም ተፀሊኦምካ ካብቲ ባንኪንግ ሴክተር ዲባንክ ይገብሩኻ፣ ካብ ባንኪ ይዓፅዉኻ፣ ኩሉ ህይወትካ ድማ ኩሉ እቲ ቢዝነስ ናትካ ድማ ኣብ ሽግር የውድቕዎ። መን እዩ ከምኡ ዝብል ዘሎ? ወዲ ንዶናልድ ትራምፕ። ብኻልእ ኣዘራርባ እገዳ እዩ እሱ። እቲ ዲባንክ ዝብሎ እገዳ እዩ፣ ካብ ባንኪ ይእግዱኻ። እገዳ ማለት ንሃገራት እንታይ ከም ዝገብረን ሕጂ ይርድኦም ኣሎ እዚኦም። ስለዚ መፍትሒ ናቱ እንታይ እዮም ዝብሉ ዘለዉ? ክሪፕቶ ወይ ከዓ እቲ ዲሰንትራላይዝ ፋይናንስ ዝበሃል። ነዚ ድማ ምናልባት I really hope እዚ ነገራት እዚ ምስ ቴክኖሎጂ ኣብ ኤርትራ ዝግበር ዘሎ እዚ ዓውዲ እዚ ኣብቲ ባንኪንግ ሴክተር ሓደ ብራንች ሃልዩ ብዛዕባ እዚ ከመይ ጌርና ነዚ ናይ እገዳ መንገድታት ብካልእ መንገዲ ናይ ቴክኖሎጂ በዚ ዲሰንትራላይዝ ፋይናንስ ዝበሃል ክንሰግሮ ንኽእል ዝብል ዲቤት ክህሉ ክሳዕ ክንደይ ደስ ምበለኒ። I know ኤርትራ ከይድካ ከምኡ ግበር ትብሉኒ፣ ግን ኤርትራ ሃገር እዩ፣ ሓደ ትካል ኣይኮነን። ስለዚ እቲ መንግስቲ ባዕሉ እዩ ከበግስ ዘለዎ እምበር ስቕ ኢልካ ነፍሲ ወከፍ ከይዱ ሓሳቡ ድሮፕ ዝገብረሉ ኣይመስለኒ። ኣነ ናይ ሚድያ እዚኣ ንእሽተይ ዘላትና ሓበሬታ እየ ክህብ ዝኽእል። ምናልባት ነቲ ጉዳይ እቲ ክፈልጥዎ ዝኽእሉ ሰባት ኣለዉ፣ እዛ ቪድዮ ስደድሎም። ድሓር ከዓ ክንደይ ግዜ ነጊረኩም እየ ኣነ፣ ከይድካ ንመንግስቲ ኣይምከርን እዩ። ምናልባት ነዚ ቪድዮ እዚ ኣብቲ መንግስቲ ዝሰርሕ ዘሎ ሰብ ተሰሚዕዎ ምኽሪ ይኮነን፣ እዚ ሓሳብ ስለ ዝኾነ ግምት ወሲዶም ባዕሎም ዘድልዮም ክገብሩ ይኽእሉ እዮም እምበር ንሓደ ኣብ መንግስቲ ክንደይ ዓመታት ዝሰርሐ ኬድካ ሄይ ከምዚ ግበር ወይ ገለ ከምዚ ኣለኩም ዘይልካ ክትሓቶ ቁሩብ ከም ሰብ እውን ክብድብል እዩ። ኣብ ዝኾነ እዩ፣ ዋላ ኣብዚ ስዊስ ንሓደ ኣብ መንግስቲ ዝሰርሕ ዘሎ ኬድካ ሄይ ከምዚ ግበር ተኢልካዮ ጽቡቕ ኣይስምዖን እዩ። መን ኢኻ ንስኻ እዩ ክብለካ። ኣብ ዝኾነ ዓለም ከምኡ እዩ። ግን እቲ ሓሳብ ንስኻ ናብ ጣውላ ዶ ተውርዶ፣ እዚ ሓሳብ እዚ ብኻልእ መንገዲ ተበፂሕዎም ግን ንዖም ኣይኮነን እቲ ዘረባ፣ ብቐጥታ ንዖም ኣይኮንካ ዘረብ ዘለኻ። ሰሚዖም ነቲ ሓሳብ እንተለዎም ያ ኣለና ክብሉ ክእሉ፣ እንተደየለ ድማ ነቲ ሓሳብ ከበግስዎ ክእሉ። ግን እዚ ዲሰንትራላይዝ ፋይናንስ ዝበሃል ካብ እገዳ ይኹን ካብ ዕፅዋ ንዓኻ ብግልኻ ማለት እዩ ኣመና ኣገዳስነት ዘለዎ እዩ። መፅናዕቲ ግበረሉ። ብሃገር ደረጃ ድማ ዝያዳ ክድፋኣሉ ዘለዎ እዩ። ባይ ዘ ወይ ነዚ እናተዛረብኩ ከለኹ ኣብ ራሻ መዓልታዊ ሓደ ናይ ክሪፕቶ ኢንዱስትሪ ከመይ ገይሮም ኣብቲ ቁጠቦም ክእትውዎም ከም ዝኽእሉ መዓልታዊ ዘረባ ንሰምዕ ዘለና። ስለዚ እዚ ሓበሬታ እዚ ንዓኻትኩም ስምዕዎ፣ ተጠቐምሉ። ብሃገር ደረጃ ድማ ኣገዳሲ ክኸውን ዝኽእል እዩ። ሕጂ ናብቲ ናይ ዞባና ክምለስ ክፍትን እየ። መጀመርያ እስከ በዚያ ክጅምር፣ እዚያ ስምዕዋ እስከ። ሙሉ ይህን መልእክት እንዲሰማው እፈልጋለሁ። ይህን ነገር በመናገሬ ብዙ ሰዎችን አስቀይማለሁ፣ ለብዙ ሰዎች ደግሞ መልስ እሆናለሁ። ኢትዮጵያውያን ታይቶ የማይታወቅ በጣም ዝቅተኛ የሆነ ደረጃ ደርሰናል። የሚያናድደው ነገር ደግሞ ያለንበት አዘቅት የሚያሳየን አንድ ሰው ባለመኖሩ ነው። አልተገዛንም አልተገዛንም ብለን እየፎከርን እዚ ሰብ እዚ ካብ ካናዳ ድዩ ካብ ኣሜሪካ ትግራዋይ ይመስለኒ። ኢትዮጵያ ከይዱ all sorts of ዕግርግር እዩ ፈጢሩ ዘሎ። ቀደም ኣነ ይፈልጦን ነይረ፣ ግን ገለ ቪድዮታት ከም ሰማዕኩ ተሸጊረ ሓግዙኒ ኢልዎም፣ ገንዘብ ሓጊዞሞ። ሕጂ እቲ ኢትዮጵያ ምስ ከደ ድማ ሃብታም ኮይኑ ጸኒሑ። ብኸምኡታት መዓት ዘረባ ኣለዉ። ኣብዚኣ ዝዛረባ ዘለዎ ግን ፍልይ ብዝበለ ኣገዳሲ ዘረባ እያ። ኣይተገዛእናን፣ ታሪኽ ኣለና፣ ናይ 3000 ዶ ናይ 30,000 ዶ እናበልካ ዝዝረብ ኣብ ግብሪ ዝዛረቦ ዘሎ ስምዕዎ። እዚኣ ስምዕዋ ጽቡቕ ጌርኩም። አልተገዛንም አልተገዛንም ብለን እየፎከርን አሁን እየተገዛን እንደሆነ ረስተነዋል። ኢትዮጵያ ላይ ያለው ሰው ሁሉ እየተገዛ እንዳለ እንዳይነቃ በውጊያና በረሃብ ተጠምደዋል። የኢትዮጵያ ወጣት ምን እየተካሄደ ነው ብሎ ከማሰብ እንዴት ከዚህ ሀገር ልውጣ ነው ጥያቄው። ሁሉም ሰው ከሀገር መውጣት ነው የሚፈልገው። ከሀገር ወጥቶ ለነጭ ለመስራት፣ አገሩም ቢሆን ለነጭ ከመስራት አላመለጠም። ቻይና ቀስ በቀስ እየገዛችን እንደሆነ ረስታችሁታል። እንታይ ዝብል ዘሎ? ኣብ ኢትዮጵያ ኣብቲ ዝጸንሓሉ ግዜ ካብ ተመክሮ ናቱ ነፍሲ ወከፍ ኢትዮጵያዊ ብኸመይ ካብዚ ሃገር ይሃድም፣ ብኸመይ ካብዚ ሃገር ይወጽእ እዩ ዝብል ዘሎ። ብኻልእ ኣዘራርባ ንዓና ጥራይ ኣይኮነን፣ እቲ ኣብ ኤርትራ ዘሎ መንእሰይ ጥራይ ኣይኮነን ክወጽእ ዝደሊ፣ ኣብ ሙሉእ ኣፍሪቃ ዘሎ እዩ ከምኡ ዝሓስብ። ኣብ ናይጄርያ ሓደ ቅድሚ ሕጂ ቪድዮ ገይረልኩም ነይረ፣ ኣሽሓት ገንዘብ ክፈለና ንኤውሮጳ ክንከይድ ምስ በልዎ፣ እንታይ ክትገብሩ እዮም ትኸዱ? ክንዱ እንደ ዘለወና ኣነስ እንታይ ገብር ምኸድኩ? ኣብ ዘይትፍትኑ ብምባል ዝመለሰሎም ግዜ ነይሩ። ስለዚ እንታይ እዩ ዝብል ዘሎ? ኩሉ እቲ መንእሰይ ኣብኡ ዘሎ ነቲ ፖለቲካዊ ዕግርግር፣ ሽግር፣ ጥሜት፣ ደርቂ ኣክንዲ ከመይ ጌርና ንፈትሖ ዝብል ኣተሓሳስባ፣ ኩሉ ነቲ ሃገር ገዲፉ ክሃድም እዩ ዝፍትን ዘሎ። እታ ካልኣይቲ ትዛረባ ግን ኣመና ኣገዳሲት እያ፣ ሕጂ ስምዕዋ። ወደ 400 የሚሆኑ የቻይና የኮንስትራክሽን ካምፓኒዎችና ፋብሪካዎች ቻይና ኢትዮጵያ ውስጥ ትቆጣጠራለች። የቻይና ስራ ኢትዮጵያውያን ብድር እያበደረች፣ ኢትዮጵያ ብድሩ መክፈል ሲያቅታት ደግሞ ለኢትዮጵያውያን የስራ እድል ይፈጥራል በሚል ነጭ ውሸት ኢትዮጵያ መሬቷን እያሳለፈች ለቻይና ትሸጣለች። ከዛ ሀበሻ ተቀጣሪ፣ ቻይና ደግሞ ቀጣሪ አይነት ህይወት እንኖራለን። ሞደርን ስሌቨሪ ይባላል ይሄ። ህዝቡ የቤት ኪራይ እንዲከፍልና ምግብ እንዲችል ብቻ አድርገው እየከፈሉ እድሜ ልኩን ጥገኛ ያደርጉታል። ህዝቡ ደግሞ ይሄን እያወቀ ለሆዱ ሲል መፍጋቱ አይቀርም። ከዛ እንታይ ዝብል ዘሎ? እቲ ናይ ቻይና ካምፓኒታት ኣብቲ ሃገር ዘሎ ልዕሊ 400 ዝኸውን ካምፓኒታት ነቲ ሃገር ካብ መዓልቲ ናብ መዓልቲ እናገዝኣ ይኸይድ ከም ዘሎን፣ እናገዘ ድማ ነቲ ሃገር ብዙሕ ገንዘብ የለቅሓ ስለ ዘሎ፣ ኢትዮጵያ ድማ ናይ ምኽፋል ዓቕሚ ስለ ዘይብላ፣ መመሊሳ ኣብ ተወሳኺ ዕዳን ዕንድዳን እያ ትኣቱ ዘላ። ስለዚ ኣብ ሃገርና ባሮት ክንከውን ኢና፣ ባርነት ኣብ ሃገርና ይተኣታቶ ኣሎ። ንሕና ድማ ሰብ ኣብ መወዳእታ ከብዱ ዘይመልእ ተኾይኑ፣ ንኸብዱ ንኽመልእ ኩሉ ነገር ክገብር ስለ ዝኽእል፣ እቲ ጸገም ናይ ኩሉ ኣፍሪቃ ጸገም እዩ። ኣብ ኢትዮጵያ ዳ ዝያዳ ተጋነነ ስለ ዝረአ ዘሎ እዩ። ሕጂ ዘሎ ክራይሲስ ኣብ ኢትዮጵያ ድማ ነቶም ጸዓዱ ሞር በነፊት እዩ ዝቦም። ንቻይናውያን ንጸዓዱ ዕድል እዩ ዝቦም። ምኽንያቱ ኩሉ እዚ ዕግርግር ጻዕዳ መይቱ ትሰምዕን ኢኻ። ኢትዮጵያዊ ንጻዕዳ ኣይትንክፍን እዩ፣ ንኻልኦት ጥራይ ዝትንክፍ። ስለዚ እቶም ጸዓዱ ዲስፕሮፖርሽናል ካብ ካልእ ፍልይ ብዝበለ ኣድቫንቴጅስ ኣለዎም። ብፍላይ እቶም ኣብ ሪስክ ኢንቨስት ዝገብሩ፣ ሪስክ ዝፈትዉ ሰባት ነዚ ዕግርግር ኣብ ኢትዮጵያ ዘሎ ተጠቒሞም እቲ ኢንቨስትመንት ብዝሓሰረ፣ መንግስቲ ናይ ኣቢ ናይ ኢንቨስትመንት ሰብ ምምፃእ ኣብዮ ስለ ዘሎ ብዝሓሰረ ዋጋ እዩ ዝቦም ዘሎ ነቶም ኢንቨስት ዝገብሩ። ስለዚ ነቲ ዕድል እናተጠቐሙ ነቲ ሃገር ከም ድሌቶም ክገብርዋ ከም ዝኽእሉ እዩ ዝዛረብ ዘሎ። ወልሲ ናበይ ገጹ ክምዕብል እዩ እዚ ኩነታት? ሀበሻ ለሆዱ ሲል ይገዛል። ሲታመም መድኃኒት ለመግዛት ብሎ ለቻይኖች መፍጋቱ አይቀርም። ይህን ሁሉ የቻይና እቅድ ተጋልጦልን እነሱ ኖኖ እንዳንል ደግሞ በረሃብ፣ በውጊያ፣ በብሔር፣ በቲክቶክ እያደረጉ አይምሯችንን አደነዘዙት። በዚህ ከቀጠልን የኢትዮጵያ ዕጣ ፈንታ ልንገራችሁ። ከግማሽ በላይ ወጣት እድል ሲያገኝ በባህር ይሁን በአየር ከኢትዮጵያ አምልጦ መውጣቱ አይቀርም። የኢትዮጵያ ሀብታም ደግሞ ልጁን ከፍሎ ወደ ውጭ ሀገር መላኩ አይቀርም። ከዛ ራሱ ምን በወጣኝ ነው የምሰቃየው ብለው ያለውን ንብረት ሸጦ የተሻሻለ ኑሮ ለመኖር ከሀገር መውጣቱ አይቀርም። ከዛ እንዳለ የኢትዮጵያ ኢኮኖሚ መዳከሙ አይቀርም። ህዝባችን ህይወቱን ለማትረፍ የቻይኖችን ቴክኖሎጂ ማምለኩን አይቀርም። ህዝባችን አንድ ቻይናዊ ብሓፈሻ እቲ ዘረባ ናቱ ኣብ ክውንነት ዝተመርኮሰ ዘረባ እዩ። እንታይ ክገብርዎ ይኽእሉ? ምክንያቱ እቲ ዘለዎ ንነፍሱ የውፅእ፣ ንደቁ የውፅእ፣ እቲ ዘይብሉ ድማ ኣብ ሃገራት ዓረብ ድዩ ኣብ ኤሮጳ ድዩ ብዝኸኣሎ ወፂኡ ክነብር እዩ ዝፍትን። ስለዚ እቲ ሃገር ድማ ኩሉ ግዜ ዓቕሊ ወላ ሓንቲ ኣማራፂ ዘይብሎም ሰባት እዮም ክተርፉ። ንሳቶም ድማ ንኸብዶምን ንህይወቶምን ክብሉ ተገዚኦም ንክነብሩ እዮም። ብሓፈሻ ኣንቲ ቻይና ፕሮፓጋንዳ ክንብሎ ንኽእል ኢና፣ ግን there is a very solid reality፣ ዝጭበጥ ክውንነት ዘለዎ እዩ። ከም ኢትዮጵያ ዝዓይነቱ ሃገር ከም ኣቢ ንድሮናትን ንገለን ኢሉ ዝኸዶ ዘሎ መንገዲ ዓብዪ ሓደጋ ክፈጥር ዝኽእል እዩ። ንሱ ከምዚ ይብል። እቶም ናይ፣ by the way፣ ኣብዚ እውን ሓንቲ ኣገዳሲት ጉዳይ ነይራ፣ ስምዑ ኣብዚ። ከተማ ጎንደር። ምክትል ቀዳማይ ሚኒስትር ተመስገን ጥሩነህ ናብታ ከተማ ኣብ ዝኣተወሉ ዕጡቓት ፋኖ መጥቃዕቲ ከም ዝኸፈቱ ተሰሚዑ ኣሎ። ምስ ሰራዊት ምክልኻል በሁለት አቅጣጫዎች ብርቱ ውጊያ እየተካሄደ ነው። የአማራ ፋኖ ብሔራዊ ኃይል በልዩ ኦፕሬሽን ጎንደር ከተማን በምስራቃዊ አቅጣጫ ንጋት ላይ ዘልቆ በመግባት የአብይ አህመድ ሰራዊት የመሸገበትን ቦታ በመስበር ከፍተኛ ኪሳራ ማድረሱን ለማወቅ ተችሏል። በጎንደር የአጼ ቴዎድሮስ አውሮፕላን ማረፊያ አቅራቢያ ብርሃላ በተባለ ቦታ የሚገኘውን የአገዛዙን ሰራዊት ምሽግ በመሰባበርም ወደ ከተማዋ መዝለቁን ምስ ሰራዊት ምክልኻል ኣብ ውግእ ዘለዉ ዕጡቓት ፋኖ ከተማታት እናሰለኹም ዳግም ናብ ምጥቃዕ ከም ዝኣቶም ዘመላኽቱ ዜናታት ካብ ክልል ኣምሓራ ተሰሚዖም ኣሎ። በዚ ድማ ሎም መዓልቲ ኣብ ከተማ ጎንደር ብምብራቓዊ ሸነኽ ንሰበ ስልጣናት ብልጽግና ንምርዓድ ዝዓለመ እዩ ዝበልዎ ውግእ ከም ዝኸፈቱ እዮም ገሊጾም ዘሎ። ናይቶም ጉጅለ ዕጡቓት ሚድያታት ሎሚ ንግሆ ሒዘንኦ ኣብ ዝወፀ ሓበሬታ፣ መንግስቲ ኣብታ ከተማ ሰላማዊ ሰልፍታት ንምውዳብ እናተንቀሳቐሰ እዩ ቀንዮም፣ ነዚ መደብ መንግስቲ ንምዕንቃፍ ዝዓለመ ውግእ እዩ ኢለን ኣለዋ። እቲ ጎንደርን ባህር ዳርን ዘራኽብ መስመር ኣዘዞ ዝተጀመረ ውግእ ይካየድ ከም ዘሎ እዮም ፍልፍላት ዜና እታ ክልል ጸብጺቦም ዘሎ። ኣብ ከተማ ጎንደር ድማ ምክትል ቀዳማይ ሚኒስትር ተመስገን ጥሩነህ ትማሊ ዝኣተወ ኮይኖም፣ እቲ ውግእ ይካየድ ኣብ ዘለሉ እዋን ካብታ ከተማ ወፂኡ ድዩ ኣይወፀን ግን ዝተፈለጠ ነገር የለን። ፕሬዚደንት እቲ ክልል ኣረጋ ከበደ ቅድሚ ክልተ መዓልታት እቶም ጉጅለ ዕጡቓት ፋኖ ንዘተ ሰላም እኳ ደጋጊምና እንተጸዋዕናዮም ሰማዕ ግን ኣይረኸብናን ኢና ኢሉ እዩ። ሎሚ ቃለ መሕትት ዝገበረት ሚኒስትር ምክልኻል ኣይሻ መሐመድ፣ ጉጅለ ዕጡቕ ፋኖ ከም ዝተዳኸመን ፈቐዶ በረኻታት ተሸጒጦም ምትኹታኹ ካብኡ ሓሊፉ ግን ምንም ክገብር ዝኽእል ዓቕሚ የብሉን እዩ ክብል ገሊጻ እያ። ምብራቓዊ ሸነኽ So እንታይ ኢና ንርኢ ዘለና? ኣብይ ኣሕመድ ፍሉይ ልኡኽ ናቱ ምክትል ፕራይም ሚኒስተር ተመስገን ጥሩነህ ዝብልዎ ኣብ ጎንደር ገለ ፕሮጀክት ናይ ገለ መለ ከመርቕ ኢሉ፣ ልዕሊ ኩሉ ግን ፕሮፓጋንዳ ኣብ ኣምሓራ ሰላም ከም ዘሎ ንምርኣይ ተባሂሉ ዓቢ ወተሃደራዊ ዘመቻ ገይሮም ሓንሳብ ንክንደይ ሰዓታት ኣብኡ ይረኣዩ። ብቪድዮን ብስእልን ድማ ያ ኣገሩ ሰላም ነው፣ ሰላም እዩ፣ ወላ ሓንቲ የለን ኢሎም ፕሮፓጋንዳ ክገብርዎ ዝፈተኑ ፋኖ ብርቱዕ ዝኾነ መጥቃዕቲ ብምግባር ረበሻ ከም ዝፈጠረሎምን ራዕዲ ከም ዘእተወን እዩ ዝንገር ዘሎ። ስለዚ እቲ ኢትዮጵያ ዝበሃል እዚ እዩ። ዳርጋ ፕራንክ ዝኾነ ድራማ ዝኾነ ሃገር ምዃኑ ምፍላጥ የድሊ። ግን ኩሉ ከምዚ ዓይነት ኣብይ ኣብዚኣ ሓንቲ ቪድዮ ኣላ ደዝርዋ ዘሎ ባዕሎም። አማራጭ አላት። ተያይዞ መጥፋት፣ ተያይዞ ማደግ። ከም ትሪእዎ ዘለኹም ኢትዮጵያ ክልተ ምርጫ ኣለዋ፣ ተተሓሒዝና ምልማዕ ወይ እውን ተተሓሒዝና ምጥፋእ ይብል ኣሎ። ስለዚ ዓይነይቲ እያ እታ ምርጫኹም እናበለ ነቲ ህዝቢ ዘስምዖ ዘሎ ዘረባ እዩ። I think እቲ ዘለዎ ኩነታት ድማ ኣብ ኮርነር ኣብፅሕዎም ከም ዘሎ፣ ኣብ ሓደ ጫፍ ኣብፅሕዎም ከም ዘሎ እዩ ዝንገር ዘሎ። እቲ ጫፍ ድማ ንሳቶም ካበይ ናበይ ክኸዱ ይኽእሉ እዩ። ሓንቲ ቪድዮ ኣላ ኣብዚኣ ለንቀነ ዝረኣኹዋ፣ እስከ እዚኣ መስምዑለይ መጀመርያ። ለሻቢያ ለመገረድ ፍቃደኛ የሆኑ፣ ሻቢያ ደግሞ 450 ሺህ ዶላር የመደበላቸው፣ እነሱም ብቻ ሳይሆን አጠቃላይ ለፕሮፓጋንዳው ስራው ነው የተመደበው። በነገራችን ላይ 450 ሺህ ዶላር የአንድ ልጆችም ይኖራሉ እዚህ ውስጥ። ባለሀብቱ እነ ዳዊት የሚባለውም አለበት እዚህ ውስጥ። በአብዛኛው ግን የሻቢያ መንግስቲ ኤርትራ ሲ ንገለ ፕሮፓጋንዳ ዝገብሩ ዘለዉ ገንዘብ ኣውፅኡ ይህብ ከም ዘሎ እዮም ዝነግሩ ዘለዉ። I mean, seriously, I don't know, man. መንግስቲ ኤርትራ ኣነ ገንዘብ ይህብ እዩ ሃልይዎ ንከምዚታት ገንዘብ ይህብ እዩ ዝብል እምነት የብለይን። ኣብ ገለገለ ነጥብታት ንኣገዳሲ ኩነታት ኢንቨስት ክገብር ከም ዝኽእል ጥርጥር የብለይን ከም ማንም መንግስቲ ማለት እዩ። But I don't know ማለት እቲ ዝያዳ ሓበሬታ ዘለኩም let me know። ኣነ ግን ፃዕዳ ሓሶት ብምባል ጥራይ ሪጀክት ዝብሎ፣ ግን ስቲል ካብ ምዝራብ ኣይወዓሉ ንሳቶም። ምናልባት እንታይ እዮም ዝብሉ፣ ፕሮጀክሽንስ ንሱ ንባዕሉ ስለ ዝኽፈል ካልኦት ድማ ከምኡ ዝኽፈሉ ክመስሎም ይኽእል እዩ። I don't know። እዚኣ ዘረባ እዚኣ ናይ ሚድያ ተኸፈልቲ ገለ ትብል ዘረባ ኣነ ንዓይ ኣይትበርሃለይን እያ። ግን ኣወል ስዒድ ከም ዝበሎ በዓል እዚ መዓት ገንዘብ ከም ዝኽፈሉ ገሊፁ ነይሩ። ምናልባት ናቱ ግብረ መልሲ ኢሎም ዝገብርዎ ዘለዉ እዩ። I don't know። ምስ ግዜ ግን ክንሪኦ ንኽእል። ኣብዚኣ ኣላ ሓንቲ ቪድዮ ለንቀነ ፅብቕቲ ደስ ዝበለትኒ ቅድሚ ናብቲ ናይ ፅምዶ መንፈስ ምእታውና። መጀመርያ እስከ ብፅምዶ ንእቶ። ለንቀነ ፅቡቕ ዝኾነ ምንቅስቃሳት እዩ ዘሎ። ስለ ዝኾነ ጥራይ ተዘይኮይኑ፣ ቅድሚ ሕጂ ግን ነዚ ከምዚ ዓይነት ናይ ደርጊ ኣርሞሾሽ ዝኾነ ሰራዊት ንክሰዓር ትግራይን ኤርትራን እንታይ ተራ ነይርዎን እንተኢልና፣ ነበረያ ነበረያ እዮም ገይሮሞ ናይ ደርጊ ሰራዊት ዘይመስል። ከማን ከምዚ ሎሚ ኣብ ኣብይ ኣሕመድ ዘለዉ ናይ ብልፅግና ጀነራላት ዘይኮነ፣ ምኩራት ጀነራላት እንከለዉ ናይ ደርጊ ዓቕሚ ነይርዎም እዩ። ከም በዓል ብርሃኑ ጁላ ምርኮኛታት ጀነራል ኣይነበሩ፣ ኣነኣኢስና ንሪኦም ኣይነበረ። ስለዚ ኣብቲ እዋን እቲ ንዝነበረ ደርጊ ዝበሃል ታሪክ ኮይኑ ክተርፍ ኣብ ትግራይ ዝነበረ ሓይልን ኣብ ኤርትራ ዝነበረ ሓይልን ዓቢ እጃም ብምውፃእ ኢትዮጵያ ለውጢ ሪኣ ኤርትራ እውን ሃገር ክትከውን ሓባራዊ ፅምዶ ዝነበረ ናይ ቀደም ነይሩ ዓቢ ሓይሊ ክፈጥር ዝኸኣለ ማለት። ሕጂ ኣብ ኢትዮጵያ ዘሎ ፖለቲካ ከምዚ እዩ እናተደጋገመ፣ ብፍላይ ከዓ ነዚ ኣብ ኤርትራን ኣብ ትግራይን ንዘሎ ሓይሊ ንምህራም ንምድኻም ብመጠን ዝኸኣልዎ ውሑስ ፖለቲካ ኣብ ውሽጢ ማእከል ኢትዮጵያስ ክንገብር ኢና ዝብል ርድኢትን ድሌትን ዘለዎም እዮም። ሕጂ ከዓ እሳ እያ ከዓ ክትድገም ትድለ ዘላ። ቅድሚ ሕጂ ብታሪክ ጌጋ ምስ ሻዕብያ ኮይኖም ኣብ ትግራይ ወፊሮም፣ ሕጂ ከዓ እንደገና ምስ ወያኔ ኮይኖም ከዓ ናብ ኤርትራ ክወፍሩ ይደልዩ ኣለዉ። እቲ ድሌት እዚ እዩ። ቅድሚ ሕጂ ኣብ ጥፍኣት ትግራይ ኣብ ጎንና ዝነበሩ ሰብ ውዕለትና ዝብልዎም ዝነበረ ናይ ኤርትራ ሓይልታት እዮም። ሕጂ ከዓ ገንፅል ኢሎም ፈተውቲ ትግራይ መሲሎም፣ ሓለይቲ ትግራይ መሲሎም፣ ንተጋሩ እኮ ዝጨፍጨፍዎም፣ ንተጋሩ እኮ ከምዚ ዝገበርዎም ዝያዳ ኤርትራውያን እዮም ናብ ዝብል ጎስጓስ ከዓ መፂኦም ኣለዉ። ንምንታይ? ከምታ ቅድሚ ሕጂ ተኣምራት ነገራ ዝብላ፣ ሻዕቢያን በመያዝ ህወሓትን፣ ህወሓትን በመያዝ ደግሞ ሻዕቢያን ማጥቃት፣ ከዛ በኋላ ደግሞ የኤርትራን ባህር ምጽዋና ዓሰብን ያንተ አድርገህ መቆጣጠር ገለ ብል ነይሩ። ትሕልሞም እዚ እዩ። By the way ሕጂ ንሳ እዮም ዝፍትንዋ ዘሎ። ሕጂ ኣብ ኢትዮጵያ ዘሎ ፖለቲካ ሲ ነዚ እዩ ዝመስል። ሕጂ እንተኣሽሙ እቲ ናትና ናይ ደላይ ፍትሒ ወይ ከዓ ናይዞም ከምዚ ካባይ ዕድመ ንእስ ዝበሉ ተቃለስቲ ሽግር፣ ፖለቲከኛታት ኢትዮጵያን ከዓ እንታይ ይብሉ ከም ዘሎ ኣይሰምዑ። ትኽክል፣ ትኽክል። ኣብዚኣ ስምዑ ላይ ንሳኻ። ግን ንዓይ ባይታ ከሊእኻኒ ማለት እዚ ኣነ ባይታ ኣይተዋህበኒ ናብ ትግራይ። ክንድቲ ንትግራይ ዝገበርክዎ ባይታ ክወሃበኒ እዩ ዝግባእ። ኣብ ስደት ምስ ዘለዉ 500፣ 600፣ 1000 ዝኾኑ ስደተኛታት ኛም ኣይትበሉ። ንዓና እንዶ ምረፁ ተበልኹም ምስ ኣርእስቲ ጌርኩም ምስ ትዛረቡ፣ ምስ ዘይህልዎ ኣርእስቲ ትግበሩ። ዓድኹም እተው በልዎም ንዓቶም። ኣዴታትኩም ዶ ይስእልኩም ሓጠቆጠፍ ኣይትበሉ። ጸሊእናኩም ኣይኮንና። ብመሰረቱ ግን ንሕና 7 ሚልዮን፣ 8 ሚልዮን ትንፋስ ኣብ ኢድና ሒዝና ብዛዕባ ዕጫ ትግራይ ኢና ንዛረብ ዘለና። ብዛዕባ መጻኢ ትግራይ፣ ብዛዕባ ናይ 1000 ሰባት ኣይኮናን። 1000 ሰባት ብዛዕባና ትዛረቡ ነበርኩም፣ ትሕግዙና ነበርኩም፣ ጽቡቕ ሰናይ ንምነየልኩም ኣብ ዘለኹም። ሓደ ኢኻ ትመርጽ፣ ክልተ ትመርጽን ኢኻ። ወይ ሻዕብያ ትመርጽ ወይ ብርጌድ ንሓመዱ ትመርጽ። ምስ ሻዕብያ ሰላም ክገብር እየ ተጋ ምስ ብርጌድ ንሓመዱ ክትከይድ ኣይትኽእልና። ምስ ኤርትራ መንግስቲ ሰላም ኢና ምግባር ማለትስ ብርጌድ ንሓመዱ የኹርዮ እዩ። ስለዚ ብርጌድ ንሓመዱ ሲ ትግራይን ኤርትራን ክዋጋእ እዩ ዝደሊ። ክትምልሰለይ ዝደሊ ዘለኹ ግን እንታይ እዩ? ትግራይ ምስ ኤርትራ ኲናት ኣየድልን፣ ነገራት ብሰላም ንወዳእዮ ምባልሲ ንብርጌድ ንሓመዱ የቁጥዖ እዩ። ሓንሳብ ሓንሳብ ብሰላም መጀመርያ ኣወዳእኒ እሞ እንተዘወዳእኩኻ ኣንጻር ኢሳያስ እኮ ኢና ንብለኩም ዘለና። ንምንታይ ኢኹም ትሕለቑ? መድሃኔ ኣለምን ኣነ ኢሳያስ ይሕሸኒ። ግልጽ ብግልጺ ኢሳያስ ይሕሸኒ። ትሕቲ ኢሳያስ ዘለዉ ንዓጋመ ከጥፍኡ ተደይኮይኖም ካልእ ኣይኮነን። ዓጋመ ኩልኻ ትርምስምስኻ የጥፍእ። ብሓፈሻ እቲ ድራማታት ከምዚ እቲ ኢትዮጵያውያን ዝብልዎ ዘለዉ ንጹር ዝኾነ ፖሊሲ እዩ። እየመጡ ነው፣ እየመጡ ነው። የሚያስቆማቸው ኃይል፣ አንዳንዱ ደንቆሮ ህወሓት አሁን እንደኔ ከኔ እንትኖች ጓደኞች ጀምሮ አይ ህወሓት እኮ ምን አባቱ ከስሯል፣ ደደብ ነው። ትናንትም እየመጡ ነው እዩ ዘሎ። ክመፁ እዮም እዚኦም ናይ ሰሜን፣ እቲ ክልቲኦም፣ ትግራይን ኤርትራን ተሓቢሮም ጠጠው ዘብሎም የለን ዝብል፣ ጠጠው ዘብሎም ሓይሊ የለን ዝብል ዘረባ ብተደጋጋሚ ዝዝረብ እዩ ኣብቲ ሚድያ። እዚ ከዓ ሸር እዮም ዝገብርዎ፣ ምክንያቱ they know ኣብ መወዳእታ እቲ ኩነታት ናበይ ክኸይድ ከም ዝኽእል። ኣኼባ ክግበር እዩ ተባሂሉ ኣብ ጅቡቲ ዘሎ ሰራዊት ናይ ኣሜሪካ ነፋሪት ሰዲዱ መቐለ ተፃዒኑ ተባሂላ። ተላዘብቲ ናይ መቐለ ጅቡቲ ዓሊቦም፣ ካብ ጅቡቲ ብኻልእ ነፋሪት ገይሮም ፕሬቶርያ ከይዶም። ፕሬቶርያ ከይዶም እዚኣ ወረቐት እዚኣ ፈርሙዋ ተባሂሎም። ወረቐት ተወዲኡ ፈርም ተባሂሎም ፈሪሞም። የፕሪቶሪያው ስምምነት አውሮፕላን አቅርበውልናል። እስከ ጅቡቲ አነስ ያለች አውሮፕላን፣ እስከ ፕሪቶሪያ ደግሞ ትልቅ የእቃ ማጓጓዣ አውሮፕላን እየተላጋን ደርሰናል። ሲአይኤ በዛ ደረጃ በጣም የሚጨነቅልን ቢሆን ኮምፎርተብል በሆነ መንገድም ይወስደን ነበረ። ናይ ፕሪቶርያ ኣኼባ ክግበር እዩ። ከምዛ ንብለኩም ዘለና 2022 ድዩ ዋላ ገለ ዝተዛረበ እዩ ፕሬዚደንት ኤርትራ፣ ስለያ ናይ ኤርትራ ክሳዕ ክንደይ ሓያል ምዃኑ በዚኻ ትፈልጥ። ድሕሪ ክንደይ ዓመታት ንሰምዖ ኣለና እቲ ሓቂ። እንተ እቲ ኩነታት ግን ከመይ ዝበለ ንጹር ዝኾነ ሓበሬታ ከም ዝነበሮም ኢና ንርኢ ዘለና። ኤኒወይ፣ ኣብ ኢትዮጵያ ዘሎ ኩነታት፣ ብፍላይ በዚ ወገን፣ ህዝቢ ዓፋር ይመስለኒ ስእሊ ናይ ኣቢ ምጭፍጫፍ፣ ኣብ ስእሊ ናይ ኣቢ ምዝላል ንቡር እዩ ኮይኑ ዘሎ። መስኪን ህዝቢ ዓቕሉ ጸይብዎ ከምዛ ንኣቢ ገለ ይረግም፣ ገለ ክሃርም ይፍትን፣ በብዓቕሙ ሓደ ግዜ ዝከኣሎ እዩ ዝገብር። ቢካዝ እቲ ሲቹዌሽን ዕድል ዝህብ፣ ነቲ ህዝቢ ዕረፍቲ ዘይህብ ኩነታት ተፈጢሩ ስለ ዘሎ፣ እቲ ህዝቢ ድማ ካብቲ ዘለዎ ሽግር ንኽወፅእ ብዙሕ ስራሕ፣ ብዙሕ ድኻም፣ ብዙሕ ፃዕሪ ይገብር ከም ዘሎን እቲ ዘይከኣለ ድማ ኣብ መረረ። ሻዕቢያ በጣም ጥሩ ተዋጊ ነው። እውነቴን ነው የምለው። ጠላትን ልታራክስ አትችልም። በአንድም በሌላ መንገድም ተሸንፈናል። የተሸነፍንበትን ምክንያት ማስረዳት ነው ያለብን እንጂ በርደኑ የኛ ነው፣ ለምን ተሸነፍን የሚለውን ማስረዳት ግን አልተሸነፍንም ብለን መፎከር ደግሞ ትክክል አይደለም። እንደውም አንዳንዴ መጽሐፌ ላይ ሰዎች እኔን ያሄሱኛሉ። ብሓፈሻ መን ምዃኑ ኣይፈለጥኩዎን። ሓደ መራሒ ኮይኑ፣ ኣብ ግዜ ደርጊ መራሒ ኮይኑ ዝተዋገን ዝተዋገን ሰብ እዩ። ሻዕብያ ሓያል ተዋጋኢ ዘለዎ፣ ንታሪኽ ከተቆናጽቦ ክትጸርፎ ትኽእል ኢኻ። እቲ ዝበለጸ ግን ካብኡ ድንን ኢልካ ዘድልየካ ትምህርቲ እንተወሰድካ እዩ እምበር፣ ንሻዕብያ ስለ ዘዳኸምካ፣ ስለ ዝጸረፍካ ትስዕሮም ማለት ኣይኮነን እናበለ እዩ ዝነግሮም ዘሎ። ቴል ደም፣ ንገሮም ከምኡ ኢልካ። ምንድን ነው? ስለ ጠላት ጥንካሬ ማውርታል። የስ፣ ማውራት አለብን፣ ማውራት አለብን። ሻዕቢያ በጣም ጥሩ ተዋጊ ነው። እውነቴን ነው የምለው። ናይ ብሓቂ ኣይሰምዕዎን እንድዮም፣ እቲ ጽቡቕ ነገር ኣይሰምዕዎን እዮም። እንተ ዝሰምዕዎ ነይሮም ብዙሕ ነገር ክመሃሩ ምኽኣሉ፣ ግን ክሰምዕዎ ኣይኮኑን፣ ኣይሰምዑን ስለ ዝኾኑ ድማ ንዓና ጽቡቕ እዩ እዚ። Because they never listen። ዘይሰምዕ ድማ ኣይመሃርን እዩ። ስለ ዘይመሃሩ ድማ ተመሳሳሊ ተደጋጋሚ ጌጋ ክገብሩ ኢና ንርእዮም። እዚኣ እስከ ስምዕዋ፣ ኮሊፈኩም ጸኒሐ፣ ኣገዳሲ ዘረባ ስለ ዝኾነት ኣብ መንጎ ኮሊፈኩም ጸኒሐ። ይመስለኒ ንዓይ። ሓንቲ ግን ኣብዚኣ ናይ ድምፂ ሓፋሽ እያ መስለኒ፣ እስከ ስምዕ። ኤርትራ ብቓጻ ይምፁ ብግንባር፣ ብግብረ ሽበራ ይምፁ ብወራር፣ ኣብ ብርኩ ከስግዶም ምዃኑ ርግጸኛ እዩ። ካብ ዝኾነ ይኹን እዋን ንላዕሊ ኣብ ዝሓየለ መኣዝንን ኣብ ዝበረኸ ነጥብን ስለ ዘሎ። እዚኣ I think ካብ ድምፂ ሓፋሽ ወይ ካብ ቴሌቪዥን ኤርትራ ድያ ገለ ወፂኣ ከምዚኣ ገይሮም ኣብ ሶሻል ሚድያ ሰሚዐያ። የስ፣ ኤርትራ ኣብ ዝሓለፈ 20 ዓመት ኣብ ዝበለፀ ኩነታት ከም ዘላ ይርድኣኒ ንዓይ። እንተወሓደ እቲ ጎረባብትና ኣብ ዝቃፀለሉ ዘሎ 3 ዓመት፣ 4 ዓመት ኣብ ኮምፕሊትሊ ሰላም ዝኾነ ርግኣት ኣብ ዘለዎ ከባቢ ኮይና እያ ትኸይድ ዘላ። ስለዚ ኤርትራ 2018 ዝነበረቶ መድረኽ፣ 2010 ዝነበረቶ መድረኽ ክትርእዮ ከለኻ፣ እቲ እገዳ ኣብ ዝለዓለ ደረጃ፣ ኩሉ ነገር ጸገም ኣብ ዝነበረሉ ኩነታት ከላ ከማን ጠጠው ኢላ፣ ሓይላ ወፅያ። ሎሚ ግዳ እገዳ ወላ እንተለዋ፣ እቲ እገዳ ከምቲ ናይ 2009 ክሳብ 2018 ዝነበረ ካብ ሙሉእ ዓለም ኣይኮነን፣ ኣሜሪካን ኤውሮጳን እየን። ስለዚ ካብ ቻይና ክትነግድ ዕድል ኣለዋ። ስለዚ ኤርትራ ኣብ ዝበለጸ ኩነታት ከም ዘላ ምግንዛብ የድሊ። ንዑ ምርዳእ ድማ ሓጋዚ እዩ። ኣብ ሓንቲ ሚድያ ኣብዚ ሰዓት እዚ ዘሎ ኩሉ ኩነታት ተንቲኑ ከብቅዕ ከሎ፣ ኣብ ትግራይ ዘሎ ሓይሊ ንብልፅግና ደጊፉ ኣንፃር ኤርትራ ክወፍር የብሉን ኢሉ ቃል በቃል ከምዚኣ ዝብለካ ዘሎ። ምክንያቱ ብልፅግና ሃገራዊ ብሄራዊ ጥቅሚ ረብሓ ኢትዮጵያ ኣሕሲቡ ኣይኮነን ነዚ ኣጀንዳ ኣልዒልዎ ዘሎ እዩ። ልዕሊ ልደቱ ኣያሌው ክኸውን ኣይክእልን እያ። ስለዚ ሰባት እንታይ ይብሉ? ከምዚ ሚድያ ሞኒተሪንግ ዝበሃል ኣሎ። ንጎሆ ትስእ ኢልካ what's going on ኢልካ ንዝሰማዕ ሲ ጸሎት ዝኾኑ ሚድያ ስምዕ ስምዕ ተቢልካ the next 2, 3 days እንታይ ሓሲቡ ኣሎ እቲ መንግስቲስ በተን ሚድያ እዩ ዝትንፍስ ዘሎ። ሕጂ ንስኻትኩም ከዓ ነቲ ሚድያ ኢኹም ተቆፃፂርኩም፣ ነቲ ዝበሃል ነቲ ትረኽብዎ መረጃ ሒዝኩም ኢኹም ከዓ ኣፍልጦ ትህቡና ዘለኹም። ስለዚ እዚ ፅምዶ እዚ ኣብ ብልፅግና ፈጢርዎ ዘሎ ክፍጠር ዝተደለየ ነገር እውን ሸቶ ሃሪሙ ዶ? ሃሪሙን ፈረቓ እምበር ኣብይ ኣሕመድ ዋላ ቅድሚ ወርሒ 2 ወርሒ ቅድሚኡ ዋላ ኪኖት ጀሚሩ ክኸውን ይኽእል። ቅድሚኡ ቅድሚ ኣዋርሒ እውን ጀሚሩ ክኸውን ይኽእል። ምክንያቱ ፅምዶ ኣፍሪሕዎ ዘሎ። TDF ብዘይ ሓገዝ ሻዕብያ ተዝኸውን ነይሩ ኣብይ ኣሕመድ ሎሚ ታሪክ ምኾነ ነይሩ። ኣዳነች ኣበቤ ኣብ ኣፍ ደገ ጣር ማርበር ምስ በፅሐ አንቀጽ 39 የሚባል ህገ መንግስት ራሳቸው አላቸው፣ መተው ራሳቸው አገር መሆን ይፈልጋሉ፣ ለምን ወደኛ ይመጣሉ ስጋብ ዝብሉ ራዕራዕ ኢሉ። ሕጂ TDF ብድሕሪት ዝሃርሞ ናይ ኤርትራ ሰራዊት ዘይብሉ ተኮይኑ መን እዩ ክትንክፎ? ብጎኒ ዝትኮሰሉ ናይ ፋኖ ሓይሊ ተዘየልዩ መን እዩ ዝትንክፎ? ሓደ ናይ ኣምሓራ ፋኖ፣ ናይ ኣምሓራ ብልፅግና ሓላፊ ፋኖ ናብ ትግራይ ምትኳስ እኮ ናብ ህወሓት ምትኳስ ኣብይና ገለ ብል ነይሩ። ፅቡቅ፣ ሕጂ ፅምዶ ኣነ ብብዙሕ መንገዲ እየ ዝሪኦ ዘለኹ። ብጣዕሚ እዩ ፅምዶ። ዋላ ዓፋር እውን ኣሎ። ሓዋነ እዛ ሚኒስትር ምክልኻል ትበሃል ሰበይቲ ናብ ኤርትራ እያ ኣትዩ ዘሎ። እዚ ባዕሉ ፅምዶ እዩ። ፅምዶ ምስ ኩሉ ብሄር፣ ዋላ ካብ ኦሮሞ፣ ካብ ኩሉ። ያ፣ ኦላ እውን እኮ ኣብቲ እዋን እቲ ናይ ኩናት ትግራይ ሲ ፅቡቅ ፅምዶ ፈጢሩ እኮ እዩ ነይሩ። ያ፣ ንዝክሮ ኢና። ስለዚ እዚ ከምዚ ዓይነት ነገር ማዕረ ክንደይ ኣብቶም ናይ ብልፅግና ፖለቲከኛታት ራዕድን ፍርሕን ፈጢሩ ኣሎ። እዚ ታርጌት እዩ፣ ይሃርም ኣሎ። ካብዚ ዝተጀመረ ብዝለዓለ ከምታ ዝበልኩ ከዓ እንቶይ ዘረኣኻኒ ናይ መእተዊ ቪድዮ ሰራዊት ኢትዮጵያን ሰራዊት ትግራይ ኤርትራን እንዲ ነይሩ። ሕጂ ሰራዊት ትግራይን ሰራዊት ኤርትራን ኣብታ ዶብ ክራኸብ ትፅቢተይ እዩ፣ ፀሎተይ እዩ። ሓደ ኣታ ዝበልካያ ግን እታ ክፉእን ብድዕን ምዝራብ ሰብ መጠን ነብሱ የኽብረካ፣ መጠን ነብሱ ከዓ የሕስረካ እዩ። ነብሱ ዘኽብር ንሰብ ኣይሕስርን እዩ። ሃገሩ ዘኽብር ጎረቤት ሃገሩ ኣይንዕቕን እዩ። እዚ ዘረባ እዚ ንሰምዖ ዘለና ስታሊን ኣብ ዘአንገዶ ኩነታት እዩ። ናይ ብሓቂ ዘሐጉሰኒ ዘሎ ክንደይ ሰብ፣ ክንደይ ኤርትራዊ ኣብዚ ደንበ ተቃውሞ ኮይኑ ብሰንኪ እዞም ናይ ኣጀንዳ ናይ ነብሶም ገይሮም ነቲ ህዝቢ ኣብ ንዓርቆ ኣለና እናበሉ ኣብ ድራማ ዝነብሩ ዝነበሩ ንዓታቶም ስታሊን ዓብ ዓብ ዓቢ ሓደጋ ይወዲቕዎም ዘሎ። ክንደይ መንእሰይ ድማ ከድሕነልና እዩ። ኣብይ ኣሕመድ ዕላማ ናቱ እንታይ ምዃኑ ፈሊጡ ነቲ መንእሰይ ኣብ ደንበ ተቃውሞ መፃወቲ ናቶም ገይሮሞ ዝነበሩ በዓል ስታሊን ረብሓ ናይ ትግራይ ብዝለዓለ ዝሰርሕ ኤርትራን ትግራይን ብሓደ ምስ ዝሰርሓ እዩ ዝብል ጎስጓስ ከምቲ ንሕና ንብሎ ዘለና ፅምዶ ማለት እዩ። ንብዙሕ መንእሰይ ናይ ኤርትራ ኣብ ደንበ ሃገራውነቱ ናብ ሃገሩን ብዛዕባ ሃገሩ ከም ዝሓስብ ተቃዋሚ ክኸውን ይኽእል እዩ፣ ካልእ ፖለቲካ ክህልዎ ይኽእል እዩ። ሃገራውነቱ ዘማእኸለ ገይሩ ንክኸይድ፣ ታሪኹ ክብሪ ንክህብ፣ ንህዝቡ ክብሪ ንክህብ ግን በቲ ቀደም ንሶም ዝሰምዕዎ ዝነበሩ ናይ ፅልእ ቋንቋ ዝመፆም ዝነበረ ብኡ እቲ ዝበለፀ መልእኽቲ ይመሓላለፍ ስለ ዘሎ ቢግ ኮምፕሊመንት ስታሊን ንዕኡ እንኮላይ ነቲ ናቱ ትግራይ ብኡ ረብሓ ስለ ዘለዋ እዩ። ስለዚ እዚ ዓይነት ጎስጓስ ብክልቲኡ ሚድያታት ብናትና ብናይ ኤርትራውያን ወገን ብፍላይ ድማ ብበዓል ስታሊን ዝግበር ዘሎ ነቲ ሸፊቱ ዝነበረ መንእሰይ ናትና ዓብ ፅልዋ እዩ ዘለዎ። ስለዚ ኣብ ከምዚ መድረክ ድማ እቲ ዝበለፀ ነቲ ህዝቢ ነቲ ክልቲኡ ህዝቢ እቲ ዝበለፀ መፍትሒ ከምዚ ዝመፅእ ካብዚ ክመፅእ ዝኽእል። ኣብዚ ሓንቲ ክንፈ ዝበላ ደስ ዝበለትኒ ኣላ፣ ካልኣይ ክፋል ድዮም ገለ እዮም ገይሮም መስለኒ። ልዕሎ ዝነበረካ ሲ ኣነ ኢለ ዝሓስቦ ኣብ መንጎ ትግራይን ኤርትራን ርክብ ምፍፃሙ ፀገም የብሉን። ግን እቲ ርክብ እስካብ ክንደይ እዩ ዝኸድ፣ ዘላቂ ሰላም ዶ የምፅእ፣ እንታይ ዓይነት ውዕል ኣለዎ ዝብል መርአይታት ሒዝካ ተትመፅ ነርካ ፅቡቅ ነይሩ። ኣብኡ ሓሳብ ክበካ እንድሕር ወዲኻ ካብ ዝገርመካ ምስ ኢሳያስ ውዕል ምግባር ንህዝቢ ኤርትራ ጥፍኣት እዩ። ምስ ኣብይ ውዕል ምግባርከ? እስምሕኒ መልሰለይ። ምስ ኣብይ ውዕል ምግባርከ? እንታይ ማለት ምስ ኣብይ ውዕል ጌርካ? እንዳ ምስ ኣብይ ውዕል ፕሪቶርያ እኮ ጌርካ። ፅናሕ ከምፀልካ እየ፣ ከምፀልካ እየ። ዝሓተካ ዘለኹ ተተረዲኻኒ፣ ብፆትካ ምስ ኣብይ ውዕል ይፍፅሙ ኣለዉ። ኣብይ ንህዝቢ ትግራይ ውግእ ጠጅኡ እናሃለወ ጥይት ከይተተኮሰ ተዳኺማ ንክትጸንሕ ዝገብሮ ዘሎ ክያዶ ደኣ እምበር ኮነ ኢሉ ዝኸዶ ዘሎ እዩ። ስለዚ ኩናት ይመጽእ ኣሎ እዩ። ስለዚ ነዚ ኩናት እዚ ድማ ትግራይ ኢዳን እግራን ጠጠው ኢላ ድያ ጨቢጣ ድያ ክትጽበ ዘለዋ ዝብል ነገር እዩ እሞ፣ ምስዚ ተተሓሒዙ ኣብ መንጎ ትግራይን ኤርትራን ሰላም ምግባር ወይ ከዓ እቶም ሓይልታት እዚኣቶም ክልቲኦም ሰላም ምግባር፣ ነንባዕሎም ከይታኾሱ ምግባርስ ንህዝቢ ኤርትራ ኣየድሕንን ኢልካ ዲኻ ትሓስብ ሰልጠነ? ንህዝቢ ትግራይ ካብ ሞት ኣየድሕንን ኢልካ ዲኻ ትሓስብ? ገደደ ነንባዕሎም ኣብ ዝገብርዎ ምትኳስ ማለት እዩ። ስለዚ ኣብዚ ጉዳይ እዚ ትግራይ ዝወሰደቶ፣ ብፍላይ ከዓ ብመንግስቲ ኢትዮጵያ ኣንጻር ኤርትራ ንክትለዓል ዝቐረበላ ሕቶ ምንጻጋ ኸ ትኽክል ድዩ ጌጋ? መዋፅኦ ይኮነን። ሓደ ፍትሒ ከይረኸበ ማለት ምስ ሓደ ገበን ዝፈፀመሉ ምርኻብ ንባዕሉ ንሱ ገበን እዩ ንባዕሉ። ኣብዚኣ ድርብ ኣቢለ ከልዕለካ፣ ገበን ፈፂሙልካ ኣሎ። ስለዚ ገበን ስለ ዝፈፀመልካ ብምንታይ ኢኻ ፍትሒ ክትረክብ ዘለካ? ሕዚ እውን ኩናት ዲኻ? ኣታ ከመይ ዝበልዎ እምኒ ዝኾነ ሰብ እዩ እዚ። ኣነስ ናይ ብሓቂ ዝገርመኒ፣ by the way፣ በዚ ኣጋጣሚ ነዞም ቲም ናተይ እውን ከመስግኖም፣ ከምዚ ገይሮም ቆሪፆም ዝብኒ። ሓደ ሓደ ግዜ ነዚስ ከመይ ጌርካ ትሰምዖ እየ ዝብል፣ ግን ክትሰምዖ ኣለካ፣ ክትሰምዖ ኣለካ። እዚ ሰብ እዚ ንክንደይ ሰብ ዘደናገረ ስለ ዝኾነ፣ ካብዚ ንላዕሊ እንታይ ዓይነት ኣርጊመንት ክህብዎ እዮም? By the way፣ እቲ ናቱ ተቃውሞ ኣንጻር ኢሳያስ ምዃኑ ከዓ ንጹር ኮይኑ ኣሎ። ኣብ ጽልኢ ኢሳያስ ተመርኮሰ እምበር ንኤርትራ ጽቡቕ ነገር ንኸምጽእ ኢሉ ተቃውሞ ከም ዘይብሉ ከዓ በቲ ካልእ የረዳእና ኣሎ። ኣብ ፖለቲከኛታት ድማ እዚ እቲ ዝዓበየ ጸገም። ኣብ ጽልኢ ዝተመርኮሰ ፖለቲካ ዘለዎም ንዓኻ ኣየርብሑኻን እዮም። መፍትሒ ከምጽኡ ኢሎም ዝኸዱ ፖለቲከኛታት እዮም ንዓኻ ዘርብሑኻ። መፍትሒ ድማ ህዝቢ ኤርትራ በየናይ ክረብሕ ይኽእል ኢሉ ክንዲ ዝሓስብ፣ ኢሳያስ በየናይ ይጠፍእ ጥራይ ንዑ ነቲ ፖለቲካዊ ኣይዲዮሎጂ ናቱ እትቕልሶ ዘላ። That's why እቶም ተጋሩ ዝብዎ ዘለዉ ስነ መጎት ብፍጹም ኣብ ርእሱ ክኣትዎ ኣይክእልን እዩ። ብግምጣሉ ኸ እዚ ሰብ እዚ ኣብ ፖለቲካ መሃይም ምዃኑ ንዓለምና ጽቡቕ ገይሩ እዩ ዘረድእ ዘሎ። ምኽንያቱ እቲ ንሳቶም ዝብልዎ ዘለዉ፣ እቲ ጀኖሳይድ ድዩ ዋላ ገለ ዝብሎ ዘሎ ንሱ ንሳቶም እዩ ኣጋጢምዎም። ገበን እንተኣጋጢምካ እንተኾይኑ እንታይ ኢኻ ክትገብር ዘለካ? ክትዘራረብ እዩ ዘለካ። ክትዘራረብ እዩ ዘለካ። ካልእ ኣብ ሃገራት ልኡላውያን ሃገራት ስለ ዝኾነ ሸምጋሊ ኣካል እውን ኣየለን መብዛሕትኡ ግዜ። ኣብ ንሓድሕድካ ሽግርካ ባዕልኻ ትፈትሕ ኣለካ። ስለዚ ኣብ ከምዚ መድረኽ ድማ እዮም በዓል እዚ ዘደናግርዎም ዝነበሩ መንእሰይ። ንሱ ኣጀንዳ ስለ ዘለዎ ህዝቢ ኤርትራን ህዝቢ ትግራይን ተተዓሪቖም ፖለቲካ ናቱ ክትመውት እያ። እታ ናቱ ሚድያ ክትመውት እያ። ምክንያቱ ድሮ ትመውት ኣላ፣ በታ ዝገብራ ዘሎ ትመውት እያ ዘላ። ምክንያቱ ኣብ ድራማ እያ ትነብር እሳ። ህይወት ዘለዋ ኣብ ድራማ እያ። ኣብ ባእስን ኣብ ዕግርግርን እያ። ዝበዝሕ ቪውስ ናቱ ረእይዎ። ኩሉ ግዜ ኣብ ባእስን ተባኢሶም፣ ተቓቲሎም፣ ተዛቢጦም እሳ እያ እታ ትረኣየሉ። ናይ ሰላም ነገር ኣይረኣየሉን እዩ። ከምዚ ንስለ ዝጸልኦ ኣይኮንኩን ኣነ። Whatever ናቱ ብዙሕ ዝተረኣየት ቪድዮ እንተሪኢኹም፣ ተመጺኣትኩም ናይ ባእሲ፣ ናይ ሽግር፣ ናይ ዕግርግር ስለ ዝኾነ ጥራይ እያ። ኣብኣ ጥራይ እያ እንጌራ ናቱ። ኣብ ሰላም፣ ኣብ ፍቕሪ እንጌራ የብሉን እዚ ሰብ እዚ። That's why ኩሉ ግዜ ነቲ ባእሲ ኣለርጂ፣ እቲ ፍቕሪ ናይዚ ህዝቢ እዚ ኣለርጂ ኮይንዎ ዘሎ። ንበዓል ጆርጆ ኸያይ ኩሉ ግዜ እንታይ ይብሉ ነይሮም? ኣብ መንጎ እዚ ህዝቢ ሰላም ክኸውን ኣይደልዩን እዮም። ኣብ ጽልኢ ናይ ተጋሩ ዝተመርኮሰ ፖለቲካ እዩ ዘሎ። No። ኣነ ኣብ ጽልኢ ናይ ተጋሩ፣ ኣብ ጽልኢ ናይ ሱዳን፣ ኣብ ጽልኢ ናይ ገለመለ፣ ኣብ ጽልኢ ናይ ዝኾነ የብለይን ኣነ። ህዝብታት ብሓደ ኮይኖም ክኸዱ፣ ብሓደ ኮይኖም ክነብሩ፣ ብሰላም ክነብሩ። ቀዳምነት ኤርትራዊ እየ፣ ረብሓ ናይ ኤርትራ እዩ ቀዳማይ ንዓይ። ቀዳማይ ረብሓ ናይ ኤርትራ እዩ። እዚ ኸ ሓጢኣት ኣይኮነን ፖለቲካ። ነፍሲ ወከፍ ሰብ ቀዳምነት ናቱ ኣለዎ። ናተይ ቀዳምነት ግን ብዋጋ ናይ ተጋሩ ወይ ብዋጋ ናይ ኣምሓሩ ኣይኮነን። ኤርትራ ንማንም ክትወርር ኣይትደልን እያ። ክትወርር ትደሊ ሃገር እውን ክትኮነኒ ይደልን እያ ኣነ። ጸገም ግን ስለ ብዛዕባና ንወራር ናትና፣ ንምድኻም ናትና፣ ንምጥፋእ ናትና ስለ ዝዝረብ ኢና ንምልስ እምበር፣ ነዚ ሃገር እዚኣ ወሪርና ጎቢጥና ክንሕዛ ኣለና ዝብል ካብ ቻነለይ ኣይትሰምዕን ኢኻ። ወላ እውን ኢትዮጵያ ክትፈርስ ኣለዋ ክንብል ከለና ንሕና ክንቆጻጸራ ስለ ንደሊ ኣይኮነን። ንዓና ካብ ክመጸና ዝኽእል ስግኣት ክንድሕን ስለ ንደሊ እዩ። እቲ ስግኣት እቲ ናቶም ዕንደራ ብዙሕ ዋጋ ስለ ዘኽፈለናን የኽፍለና ስለ ዘሎን ካብኡ ንኽንወጽእ ኢልና ኢና እምበር ካልእ ፕላን ስለ ዘለና ኣይኮነን። በዓል እዚ ግን እታ ደውጻ ኩሉ ትራሽ መመሊሳ እያ ተሐጉሰኒ እታ ሽም። ክትውልዕ ማለት እዩ። ብሰላማዊ መንገዲ ደይኮነን፣ ጉዳይ ሕጊ እንድዩ፣ ጉዳይ ፍትሓውነት እንዲኻ ተልዕል ዘለኻ፣ ፍትሒ ክትረክብ ብሕጊ መሰረት እዩ። ብሓቂ ክትዘራረብ እውን ኣለካ። ብኸመይ መንገዲ ዳ እዩ ፍትሒ ክትረክብ ኮይንካስ ኣብ ልዕሊ እቲ ኤርትራ፣ እቲ ኤርትራ ኣብ ልዕሊ ትግራይ ዝፈጸሞ ትግራይ እውን ትፈጽሞ። እስኺ ነቦኽን ኣደኽን ዝቐተልኪ ኣብ ገዝኡ ኣይትኸይዲ፣ ከይድኪ ሰላም ኣይትብልዮን። ኣብ ቅድሚ ሕጊ ከተቕርብዮ ትደሊ። ኣቦ ሕሰብዮ እሞ፣ በቃ ብልክዕ ማለት እዩ። ትግራይ ብዓብዪ እንድሕር ኲናት ተኣዊጅዋ፣ ንትግራይ ኲናት ካብ ዘኽበዱላ ናይ ኤርትራ መንግስቲ ኣንጻር ትግራይ ምዃኑ እንተኾይኑ፣ ትግራይ እዚ ምፍታሓሲ እንታይ እዩ እቲ ጸገም ዝፈጥር? ካብኡ ስዒቡ ድማ እቲ ርክብ ሓፍ ይብል፣ ናብ ተሓታትነትን ናብ ገለን ይዓቢ። መኣስ ኲናት ተኣዊጁላ ብኣብይ? ሕጂ ብጣዕሚ ፅቡቅ። እዚ በቃ ሕዚ እዚ ክሊር ኢኻ ማለት ትግራይስ ኣብይ ኣሕመድስ ኩናት ዳ ኣውጅላ ግዛ ውዕል ዘይምፍፃም እንታይ ማለት ድዩ? ውዕል ዘይምፍፃም እንታይ ድዩ? መጀመርያ እቲ ሕቶ ከይጠፍኣና እሞ ምስ ኣብ ኤኒወይ ነዚ ሰብ እዚ ገኒዞም ጉሒፎሞ እዮም። ናይ ብሓቂ ደሕዝነካ። ኣብቲ ኮሜንት ምናልባት ተኸይድኩም ኤርትራዊ ኢሎም ስለ ዝጠቕስዎ it's a disaster for us። ምክንያቱ እዚ ንኤርትራ ክውክል ብምኻሉ ሲ it's a disaster። ግን እንታይ ይበሃል ኮይኑ it is what it is። ንቐፅል። ኣሎ ናይ ኣብ ትግራይ ፎካስ ክንገብር እንድሕር ኮይና ፕሮፔንሲቲ ኣሎ ናይ ዓብዪ ጌጋ ምግባር ገለ ነው። ከምዚ ኦልሞስት ተውህቦ ክትብሎ ትኽእል ኢኻ ነው። In a very ironic way ነው። ተውህቦ ኣለዎም ህወሓት። ከምዚ ምሻለካ ብትግርኛ ስታይ ዝበሃል ዘረባ ኣሎ መስለካ፣ ከምዚ ጉይ ካብ መዓልሲ ክሳድ መሓስ ዝበሃል ነገር ኣሎ ነው። እዚኦም ከዓኒ ኣብታ ክሳድ እዮም ዝጋገዩ። ብዘገርም መንገዲ ኣብታ ክሳድ ከይዶም ሲ ዝዓበየ ጌጋ ኣብኣ ይገብሩ ማለት እዩ። ወይ ተኻስመፆም ድቅሱ ማለት እዩ ኣብ ምስ በፅሑ። ኤኒወይ ሲ ዝገብርዎ ኩሉ ግዜ ሲ ኣብ ብርኪ ኣብቲ ክስታይ እዩ ነው። ሶ ሕጂ እንድሕር ኣስተቢልካ ኮንካ በዓል ደብረፅዮን ማለት እዩ እዚኣቶም ካብቲ ቅድሞ ትሒዝካ እንድሕር እቲ ጌጋታቱ ርኢኻ ኮንካ ከክንዲ ግዛዕ እዩ ነው። ዋላ እቲ ንምሳሌ ትሽዓተ ኢትዮጵያን ኤርትራን ክምክቱ ክፅበዩ ከለዉ ነው ኩሉ ከም ትሪእዎም ዘለኹም ኩላ እታ ኣብ ትግራይ ትዕወት ተኣሊኻ ዝነበረት ማራ እያ ተሃስያ ዘላ። ኣብ መንጎ እዚ ናይ ፅምዶ ጉዕዞ መልሓሳ እያ ህይኽዋ ዘሎ። ስለዚ ኩሉ ዓይነት ካምፔይን ኢና ክንሰምዕ ንኽእል። ሓንቲ ብዚኣ ክበኩም እየ፣ ምናልባት ኣብ ኢትዮጵያ ንዘለዉ እውን ሼር ግበሩሎም፣ እዚኣ ኣገዳስነት ክህልዋ ይኽእል እዩ። ውድነቱ በአዲስ አበባ የሚታየውን በተቋም ዙሪያ ላይ በጣም ከፍተኛ የሆኑ ሀሰተኛ ሪፖርቶች አሉ። ኤርትራኖች በስፋት ከተማ ውስጥ ህገወጥ ስራ ላይ እየተንቀሳቀሱ ይገኛሉ። የከተማችን ሰላም አሁንም ብዙ ከም ትሪእዎ ዝጸናሕኩም ኣብቲ ናይ ከተማ ገለ ርእይቶታት ዝወሃበሉ ዘሎ ኤርትራውያን ብዝሰፍሐ መልክዕ ካብ ሕጊ ወፃኢ ነገራት ይገብሩ ኣለዉ እናበለ እዩ ዝኸስስ ዘሎ። ኣብ ዓዲ ኣብ በዓል ኢትዮጵያስ ኤርትራውያንስ እንታይ ኮን እዮም ክገብሩ ዝኽእሉ በጃኻ? ኤኒወይ እቲ ዘረባ ከም ትሪእዎ ዘለኹም ነቲ ኣብ ኢትዮጵያ ዘሎ ሰብ ናብ ፀገም ንምእታው ክግበር ዝኽእል ኤርትራውያን ኩሎም ቅዱሳት እዮም ወይ ገበን ዝፍፅሙ ኣይኮኑን ኢለ ክምሕል ኢለ ኣይኮንኩን፣ ግን ኣብ ኢትዮጵያስ እንታይ ፍልይ ዝበለ ኤርትራውያን ክገብሩ ስለ ዝኽእሉ እዩ? I don't know። ግን እዚ ምስምስ ንኻልእ ፀገም ክኸውን ስለ ዝኽእል ንጠንቀቕ። የከተማችን ሰላም አሁንም ብዙ የተረጋጋ ነገር ያለ አይመስለኝም። የኦነግ የብሔራዊ ምክር ቤት ስብሰባ ለማድረግ እንኳን አዳጋች ሆኖ እስከ ዛሬ የተቸገርንበት ያለንበት ሁኔታ ነው ያለው። የሰጣችኋቸውን ቤት እየሸጡት ነው። ከአመለካከት ጋር ያለው ችግር አለ። ፕላስ ደግሞ ራሱ ድህነቱም ደግሞ ኤክስፖዝ ያደረገው ጉዳይ አለ። ግን ሌብነት የተጋነነበት፣ መጋነን ብቻ አይደለም፣ ፍቃድ ያለው በሚመስል ደረጃ በግልጽ የሚወራበት። የጎረቤት ሀገሮች ጣልቃ ገብነት አለ። ከጊዜ ወደ ጊዜ ተደፈሩ፣ ሞቱ የሚባሉ ህጻናትና ሴቶች በጣም በርካታ እየሆኑ ነው እና በእናንተ በኩል ያለው ቁርጠኝነት? ዛሬም ያኮረፉ ብሓፈሻ እቲ ገበናት ብብዝሒ ከም ዘሎ እንድዮም ዝዛረቡ ኣብዚ ኣብቲ ዓዲ። ገበናት ጥራይ ዘይኮነስ ገበንስ ዳርጋ ዌልካም ዝዓይነቱ ኣካይዳ እውን ንርኢ ኣለና ዝብል ዘረባ ኢና ንርኢ ዘለና። ብሓፈሻ ኣብ ኢትዮጵያ ዘለኹም ኤርትራውያን ልዑል ጥንቃቐ ክትገብሩ ጥራይ መተሓሳሰቢ፣ ኪኑ ዝኸይድ ምኽሪ የብለይን ኣብዚ እዋን እዚ። እዚኣ እስከ ስምዕዋ። ኣለኒ። ዕላማይ ከ እንታይ መሲልካ? ትማሊ ዝገበርክዎ ጌጋታት ሎሚ ንኸይደግሞ ዝቃለስ ዘለኹ እየ። ነቲ ትማሊ ዝገበርክዎ ሙሉእ ዕድመ እንዳተጠዓስኩ ዋጋ እንዳኸፈልኩሉ እኸይድ ኣለኹ። ሙሉእ ሓላፍነት እየ ከዓ ዝወስደሉ። ህዝበይ ሳሙኤል ሃይለ ኣርዓዶም በዚ ይቕረ ኢልናልካ ዘለና ኣይኣክልን እዩ። ህዝብኻ ክንፈርደካ ኢና እንተኢሉኒ ድሉው እየ ቅድሚ ህዝበይ። ህዝበይን መንግስተይን ክፈርደኒ ድሉው እየ። ኣነ ሰብ ኣይቀተልኩ፣ ሰብ ኣይሓረድኩ። ብመልሓሰይ ሓሪቐ ኣብ ስምዒት ኣትየ ብዙሕ ተዛሪበ ክኾን ይኽእል። ንዝገበርክዎ ነገር ግን ብኽብሪ እየ ኣብ ቅድሚ ህዝበይ ደው ዝብል። ኣነ ዕላማ ኣለኒ። እዛ ቪድዮ እዚኣ ምስ ሰማዕኳ ናይ ሳሙኤል እያ። ሳሙኤል ብቐረባ ስለ ዘይፈልጦ እቲ ሰብ ኣብ ንእስነቱ ብዙሕ ነገር ክገብር ይኽእል እዩ፣ ብዙሕ ክዛረብ ይኽእል እዩ፣ ብዙሕ ሓደጋ ከውርድ ይኽእል እዩ። እቲ ዝዓበየ ነገር ክትገብሮ ትኽእል፣ ኣትሊስት ኣብ ኩሉ ሃይማኖታት እውን ከም ቅቡል ኣርእስቲ ክንወስዶ ንኽእል፣ ኣብቲ ዝገበርካዮ ነገር ተጣዒስካ ይቕረታ ሓቲትካ ንዕኡ ክትእርም ኢልካ ንዕኡ ክትክሕስ ኢልካ ምብጋስ ካብኡ ንላዕሊ ክገብሮ ዝኽእል ግለሰብ የለን። እሳታ ዝዓበየት ሰብ ክገብራ ዝኽእል እዩ። ድሓርካስ ኣብ ዝኾነ መንእሰይ ኣብታ ዘለዋ በታ ዘለዋ ደረጃ ሓበሬታ፣ በቲ ዘለዎ ደረጃ ንቅሓት፣ በቲ ኣብ ከባቢኡ ዝዕዘቦ ዘሎ ስለ ዝፅሎ ነቲ ዝነበረ ኩነታት ኣብ ዝሓለፈ ዓመታት ዝነበረ ኣብቲ መድረኹ ኮንካ ክትሪኦ ከለካ ንንኣሽቱ መንእሰያት ዓቢ ዓቢ ብድሆ ክፈጥር ዝኽእል፣ ብፍላይ ድማ ካብ ከም ኤርትራ ዝዓይነቱ ሃገር ወፂኻ ኣብ ዋላ ሓንቲ ሚድያ ዘይትረኽበሉ ዝነበርካ ወይ እውን ድሩት ሚድያ ጥራይ ዝነበረ ወፂኻ ኩሉ ነገር ኣብ ክፉት ዝኾነ እስራኤል ድዩ ኤውሮጳ ድዩ ምስ ኣተኻ ክስምዓካ ዝኽእል ወይ ክፈጥረልካ ዝኽእል ኢምፕሬሽንስ ኣብ ግምት ብምእታው ንእሽተይ ኮይኑ ናብዚ ምዕቡል ዓለም ዝኣተወ ክኸዶ ዝኽእል መንገዲ ርዱእ እዩ። ስለዚ ድሕሪኡ ግን ሰብ ኣስተውዒሉ ምስ ለበመ ምስ ፈለጠ ነቲ ጌጋ ክእርም ኢሉ ክኸይድ ከሎ ኣነ ከም ሰብ ዓቢ ሪስፔክት ኣለኒ። ሳሙኤል ብቐረባ እንታይ ይገብር ኣሎ፣ ኣብ ከመይ ኩነታት ኣሎ ዝፈልጦ የብለይን። እዛ ቪድዮ ተቆሪፃ ምስ ሰማዕኳ ግን እታ ዝቆረፅዋ እዛ ክፋል እዚኣ ጥራይሲ ሓደ ሰብ ኣብ ከምዚኣ መደምደምታ እንተበፂሑ ብኣይ ሪስፔክት ኣለዎ። ለባም ሰብ ድማ እዩ ንጌግኡ ኣሚኑ ንዑ ክዕሪ ኢሉ ዝብገስ ዝብል እምነት ስለ ዘለኒ። Celebrated something extraordinary: 34 years of stubborn, unbroken independence. Eritrea's story isn't about flashy GDP numbers or skyscrapers. It's about something far more radical, proving that Africa can survive on its own terms. Imagine a country where hospitals and schools charge zero fees despite crippling sanctions, or where maternal deaths drop by 80%, not through foreign aid, but by training local midwives. እዚ መንእሰይ እዚ ናይ ብሓቂ ደስ ዝብለኒ መንእሰይ እንድዩ። ብዛዕባ ኤርትራ ሓያለ ቪድዮታት ገይሩ ኣሎ። ናይ ብሓቂ ዓብዪ ኢምፕሬሽን ዘለወን ቪድዮታት እየን። ናይ ኤርትራ መበል 34 ናፅነታ ከተብዕል ከላ ኣብ ኣፍሪቃ ሓንቲ ፍልይቲ ሃገር ኮይና፣ እዚ ድማ ፍሉይ ፓላሶታትን ፅርግያታትን ስለ ዝሃነፀት ዘይኮነ ኣብ ህዝባ ብዝገበረቶ ተበግሶ፣ እዚ ኩሉ ድማ ኣብ ልዕሊ እቲ ኣብ ልዕሊያ ወሪዱ ዘሎ ገጅፍ ዝኾነ ተፅዕኖ እገዳን ዕፅዋን ክባን ንዑ ሰጊራ ናፅነታ ሙሉእ ብሙሉእ ናፅነታ ከተውሕዝ ዝኸኣለት፣ ናፃ ኮይና ኢንዲፐንደንት ኮይና ክትከይድ ዝኸኣለት እያ እናበለ ኣብ ዝበሉ ዘሎ ነቲ ሓሳብ ተቐቢለ ኣነ ድማ ከምዚ ናትና ርእይቶ ናይ ኤርትራውያን ክንውስኸሉ ስለ ዘለና፣ Eritrea's path is unmatched, a revolution before the revolution ኢለ እዮም። ናይ ኤርትራ መንገዲ መወዳድርቲ የብሉን። ነዚ ሕጂ ዘሎ ሬቮሉሽን ወይ ከዓ ሰውራ ዝበሃል ዘሎ በዓል ቡርኪና ፋሶ፣ ኒጀር፣ ማሊ ገለ ዝዝረብ ዘሎ ብኣፍሪቃውያን ዓብዪ ተገዳስነት ረኺቡ ዘሎ ነቲ ሬቮሉሽን ነቲ ሰውራ ኣቐዲማ ዝኸደቶ ሰውራ ዝኸደት እያ ነይራ። ሕጂ እንታይ ኢለ ኣለኹ ኣብኡ? While much of Africa is talking about Burkina Faso, Mali, Niger, Niger's new course, Eritrea walked that path long ago, quietly, independently, and defiantly. ስለዚ እዚ ሕጂ ኣፍሪቃውያን ጫውጫው ዝብልሉ ዘሎ ናይ ቡርኪና ፋሶ፣ ማሊ፣ ኒጀር፣ ኤርትራ ነዚ በይና ንነዊሕ ዓመታት ከይዳቶ ብህድኣት፣ ብስቕታ፣ ብናፅነት፣ ከምኡ ድማ ኣንፃር ኩሉ ተፃብኦ፣ ዲፋያንስ ማለት ኩሉ ዓይነት መሰናኽል እናገጠመካ ምኻድ ማለት እዩ። እዚ ድማ unlike most post-colonial African states, Eritrea refused to be shaped by the West, NGOs or aid industry. It pioneered a new model, one rooted in self-reliance, sacrifice, and sovereign pride. ስለዚ ድሕሪ ናፅነት መብዛሕተን ሃገራት ኣፍሪቃ ብናይ NGO፣ ብናይ ምዕራባዊ ሓገዝ፣ ከምኡ ድማ ብረድኤት ዝተመርኮሰ ቁጠባን ሕብረተሰብን ክሃንፃ እየን መሪፀን፣ ኣብኡ እየን ክኣትየን ኩለን። ኤርትራ ካብ ኣጉ ካብ መጀመሪኡ ድሕሪ ናፅነታ እውን እንተኾነት ነዚ መንገዲ እዚ ገዲፋ ናታ መንገዲ ኣብ ርእሰ ምርኮሳ መስዋእቲ፣ ከምኡ ድማ በቲ ልኡላውነትካ ወይ እውን ናፃ ምዃንካ ድማ ኩርዓት ዝስምዓካ ሕብረተሰብን ሃገርን ክትሃንፅ እያ ፈቲና። Here is why Eritrea's story is different. ገለ ካብቲ ንናይ ኤርትራ ታሪክ ዛንታ ፍልይ ዘብሎ ነገር ከ እንታይ እዩ ኢለ። 30 years of liberation war fought without help from the capitalist or socialist blocs. Both sides backed Ethiopia. Eritrea stood alone and won. ስለዚ ናይ 30 ዓመት ታሪክ እንተሪኢኻዮ ናይ ናፅነት ቃልስና ካብ ናይ ካልኦት ፍልይ ዝበለ እዩ። ኣብቲ ዘበን እቲ ወይ እቶም ካፒታሊስት ዝበሃሉ ምዕራባውያን ኣሜሪካን ካልኦትን እሶም ተዘይኮይኖም እቶም ሶሻሊስት ዝበሃሉ ሕብረት ሶቪየትን ናታ ጨናፍርን ናይ ግድን እዮም ዝሕግዙ ነይሮም ኣብ ኣፍሪቃ። መብዛሕተን ሃገራት ካብ ሓዲኡ ወገን ተሓጊዘን እየን ናፅነተን ረኺበን። ኤርትራ ግን በይና ብዝኸደቶ መንገዲ ኣንፃር ኩሎም እዞም፣ ኢትዮጵያ ድማ ሓንሳብ ብኣሜሪካ በቶም ካፒታሊስት ሓንሳብ ድማ ብሕብረት ሶቪየት ትሕገዝ ከላ፣ እሳ ስዒራ ዝወፀት ሃገር እያ። ስለዚ እዚ ሓደ ነብሱ ዝኸኣለ ታሪክ እዩ። Said no to USAID or NGOs። ከምኡ ድማ ብኣጉ ድሕሪ ናፅነታ እውን ንUSAID ይኹን NGOs ክትቅበል ከም ዘይትደሊ ኣፍሊጣ። ካብ 95 ጀሚራ እያ ኤርትራ በዚ USAID ይኹን ብNGOታት ብዙሕ ድፊት ክግበረላን ክቆፃፀርዋን ከም ዘይተፍቅድ ነጊራ ነይራ። ዋላ እኳ እቲ ውሳነ ኣብ 2006 እንተነበረ ኣቐዲማ እያ ነጊራ ነይራ። ነቲ ኣካይዳ ናይ ኣሜሪካ ነዘን ናይ ረድኤት ማሕበራት ብዓይኒ ጥርጠራ ክትርእየን ጀሚራ ዝነበረት። So Eritrea rejected dependency and choose a bold self-reliant economic path. ከምኡ ድማ punished for independence. Eritrea was hit with unjust sanctions, isolation and demonization simply for refusing to kneel. ነዚ ኩሉ ኤርትራ ዝመረፀቶ መንገዲ ብዙሕ መቕፃዕቲ፣ ነቲ ናፃ ኮይና መንገዳ ንክትገብር ካብ ተንበርካኽነትን ልመናን ወፂኣ ህይወታ ወይ ቁጠባ ወይ ሃገራ ክትሃንፅ ኣብ ዝፈተነትሉ እዚ ምግባር ዓቢ ሓጢኣት ስለ ዝኾነ ብዙሕ መቕፃዕቲ ወሪድዋ። እቲ መቕፃዕቲ ድማ ዘይሕጋዊ እገዳታት፣ ተነፅሎ፣ ምፅላም፣ ምስይጣን፣ ኩሉ ዓይነት ፀገም ስለ ዘይተንበርከኸት ዝወረዳ ፀገም እዩ ነይሩ። Targeted for strategic depopulation. Yes, they wanted Eritrea to wither away, but we didn't flinch. ከምኡ ድማ ኣብ ልዕሊኡ ህዝቢ ኤርትራ ንክፀንት፣ strategic depopulation ማለት ህዝቢ ተዘቂቑ ካብቲ ሃገር ፋሕ ብትን ኢሉ ንክጠፍእ፣ እቲ ሃገር ጥራያ ንክተርፍ እውን ተወጢኑ እዩ። ንሱ እውን ሳላ ፅንዓት ናይቲ ህዝቢ፣ ብፍላይ ኣብ ኤርትራ ዘሎ ፅንዓት ናይቲ ህዝቢ፣ መንግስቲ፣ ሰራዊት፣ እዚ እውን ተሳዒሩ። They failed miserably. Eritrea stands tall. ስለዚ ኩሉ እዚ መደባት እዚ ብሕማቕ ኣወዳድቓ ወዲቑ፣ ኤርትራ ድማ ጠጠው ዝበለት ሃገር ኮይና ኣላ። But that's not the end. It is the beginning. ኤርትራ እቲ ዝገበረቶ ጥራይ ዘይኮነስ፣ እቲ እዚ ዝተዛረብናዮ ጥራይ ዘይኮነስ፣ ኪኑ ኤርትራ ኣብዘን ናይ ዓመታት ናፅነታ ልዕሊ ከባቢ 700 ዲጋታት ብምህናፅ ነቲ ናይ ክላይሜት ፀገም፣ ናይቲ ናይ ደዘርቲፊኬሽን ንምምካት፣ ኣብ ልዕሊኡ ድማ ሕርሻ ወይ እውን ነቲ ናይ ማይ ሃብቲ ንምዕቃብ ብዙሕ ስራሕ ከም ዝሰርሐት፣ ትምህርትን ጥዕናን ድማ ንህዝባ ብርትዓዊ ብናፃ እውን ክትብሎ ትኽእል ኢኻ፣ ንኩሉ ህዝቢ ኣብ ገጠርን ኣብ ከተማን ክትገብር ከም ዝፈተነት፣ no IMF or World Bank shackles፣ ንIMF ከምኡ ድማ ንወርልድ ባንክ መሕንቆታት ገይሩ ንክኣስራ ኣየፍቀደትን። Eritrea defines its own model, feeding its people, expanding industry, building its future። ከምኡ ድማ ንህዝባ ክትምግብ ክኢላ ኣብዚ እዋን እዚ ናብ ኢንዱስትሪ ገፃ ክትከይድ ትደሊ ኣላ፣ መፃኢ ናይቲ ሃገር እውን ክትሃንፅ ትደሊ ኣላ። A proud, engaged diaspora fueling the nation's progress። ኣብ ደገ ዘሎ ብሃገሩ ኩሩዕ፣ ብታሪኹ ኩሩዕ ዝኾነ፣ ምስ ህዝቡ ድማ ፅቡቕ ዝምድና ክህልዎ ዝደሊ ዲያስፖራ ድማ ኣብቲ ጉዕዞ ዓብዪ ኣበርክቶ ክገብርን ክዋሳእ ከም ዝኽእልን። Eritrea didn't ask for handouts. It asked to be left alone. And now it is proving its vision works. ስለዚ ኤርትራ ሓግዙኒ ወይ ርድኡኒ ኣይኮነትን ኢላቶም፣ ግደፉኒ ባዕለይ መንገደይ ንክፀርግ ኢላቶም። ከምኡ ምግባር ሓጢኣት ስለ ዝኾነ እዚ ኩሉ ፀገም ኣጋጢሙ። ኤርትራ ሕጂ እውን ፀገማት ኣለዋ፣ ኣነ ፀገም የብላን፣ ብድሆታት የብላን፣ ሽግራት የብላን ይብል ኣለኹን፣ ግን እዚ ፀገም ንዓና ይፅበ ዘሎ፣ ንዓይ፣ ንዓኹም፣ ንኩላትና ኣብ ደገ ዘለና ድማ ፍልይ ዝበለ ዕድል ኣለና። ነቲ ንነዊሕ ዓመታት መኪቱ ነቲ ኩሉ ብድሆታት ዝሰገረ ህዝቢ፣ መንግስቲ፣ ሰራዊት ብዓቕምና፣ ነቲ መንግስቲ ዘይትፈትዎ ተኮይንካ ፋይን፣ ንህዝቢ ክትሕግዝ ፈትን። ህዝቢ እንድሕር ሓጊዝካ መንግስቲ ኣይነብርን እዩ፣ ምስ ግዜ ክሓልፍ እዩ። ፖለቲካ ካልእ ክሰርሕ ትደሊ ኣብቲ ደንበ ሃገራውነት ዘየለካ እንተኮይኑ፣ ምናልባት ነቲ ህዝቢ እንድሕር ረዲእካ ህዝቢ እዩ ፅባሕ ንግሆ ፖለቲካ ከምፅኣካ ዝኽእል። ስለዚ ኩሉ ዕላማኻ፣ ኩላታ ትሰርሓ ንህዝቢ ኤርትራ ብኸመይ ትሓስሞ፣ ብኸመይ ይጭነቕ ዘይኮነሲ፣ ይኣኽሎ እቲ ጭንቀት፣ ብኸመይ ይርህዎ፣ ብኸመይ ይሕግዞ፣ ብኸመይ ካብቲ ሽግር የውፅኦ ዝብል ሓሳብ ኣቐዲምና ንክንሰርሕ እየ ዝፅዕር ዘለኹ። እዚኣ ድማ ፖስት ገይረያ ኣለኹ። ፕሊስ ሼር ግበርዋ፣ ርእይቶ ናትኩም ሃቡ፣ ሓሳባት ናትኩም ሃቡ፣ ናብ ካልኦት ከም ዝበፅሕ ድማ ግበሩ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ላይክ ምግባር፣ ስፖርት ምግባር ናይ ኩሉ ግዜ ፃውዒትና እዩ። ምስዚኣ ጥዕምቲ ደርፊ ክንገድፈኩም። ዛዛዓደይ ዘይፈለጣ ተሎ ተበራበር ዓንቓሕ በሎ። ለምለም ዓደይ ዘይረኣየ ዘሎ ጀና እያ ሃብታም ብተፈጥሮ። ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበልዎ ዓደይ ዓድኻ።